ጥራይ ኣስዒሩ። ወትሪ ሓደ ሕብሪ ደም ምንባሩ፣ ፍቕሪ ሃገርና ዓባይ ምስጢሩ። ፍቕሪ ሃገርና ዓባይ ምስጢሩ። ዋይ ዓበይቲ። ሰብ ብድርብድብ ወዲቑ ዝስበር፣ ንደሚር ዝስክን ምስ ሞተ ዝቕበር። ምስ ሞት ዝገጠመ ኣስናን ነኺሱ፣ መንፈስ ይብረዚ ልዕልታ ትንፋሱ። እቲ ሕጂ ክዳን ተካቲ ኢሉ፣ ዋርሳይ ማሚቑ ዕጥቁ ኣደልዲሉ። ቀደማይ ደጣጠን ንበይኑ በረኻ፣ እቲ ናይ ሃገር ተኣምኖ ርኢኻ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። እምበኣር ከምቲ ወትሩ ንኹልና ዝጠቅምን ዝምህርን ከነቓቕሕ ዝኽእልን ዝበልኩ ሓበሬታ ሒዘ ከም ዝቐርብ፣ ሎሚ እውን ኣገዳሲ ኣብ ቀርኒ ኣፍሪካ ዘጋጥሙ ዘለዉ ሜጀር ኒውስ፣ ምስ ኤርትራ ድማ ብቐጥታን ብተዘዋዋርን ሓበሬታ ዘለዎም ወይ ከዓ ምትእስሳር ዘለዎም ክንርኢ ኢና። ቀርኒ ኣፍሪካ ብዙሕ ሓድሽ ምዕባለታት እዩ ዘሎ። ኣብ መንጎ ኢትዮጵያን ሶማልያን ዝኸይድ ዘሎ ኩነታት መመሊሱ ይረስን፣ መመሊሱ መኣዝኑ ይቕይር። ከምኡ ድማ ሓደ ዓቃብ ሰላም ናይ ሕብረት ኣፍሪቃ ኣብ ዶብ ናይ ኤርትራን ኢትዮጵያን ክኸይድ ንምንታይ ዕላማ እዩ፣ እንታይ ክፈሓር ዝፍትን ዘሎ? ቅድሚ ሕጂ ፕሬዚደንት ኢሳያስ ብዛዕባ እዚ ተዛሪቡ ነይሩ። ምሳ ኮኔክትድ ጌርና ክንርእዮ ኢና። ከምኡ እውን ካልእ ምዕባለታት ኣብቲ ዞባ እቲ፣ ብፍላይ ብወገን ኢትዮጵያ ንኤርትራ ንምትኹታኽ ውሽጣዊ ኩነታት ናይ ኢትዮጵያ፣ ከምኡ እውን ቭላድሚር ፑቲን ብዛዕባ እዚ ኩነታት ዝተዛረቦ ምስ ናይ ኤርትራ እውን ክኸውን ይኽእል፣ ምስ ፖለቲካ ናይ ኣሜሪካ እውን ኣተሓሒዝና ብዙሕ ምዕባለታት ክንርኢ ኢና። ናይ ቀይሕ ባሕሪ እውን ኣገዳሲት ምዕባለ ኣላትኒ። ንኩሉ ብሓደ ጌርና ክንርኢ ኢና። ከምቲ ኣብ ዝሓለፈት ቪድዮ ዝበልኩኹም፣ እዚ ቻነል ብዙሕ ብድሆታት የጋጥሞ ስለ ዘሎ፣ እዚ ትሕዝቶታት ዝቕርቦ ዘለኹ ማለት እዩ። ጂ ድራር ቁፅሪ 2 ትብል ቻነል ከፊተ ኣለኹ። ብዙሓት ከማን ሳብስክራይብ ጌርኩም፣ ፕሊስ ኣባኺ ኪዱ። ንሕጂ ቪድዮ ክገብረላ ኣይኮንኩን፣ ግን ኢንኬስ ገለ እንተጋጢሙ ናብኡ ገለገለ ቪድዮታት ናብኡ ከነሰጋግረኩም ፍትና፣ ኣብኡ ክገብር ክፍትን እየ ምስ ግዜ ማለት እዩ። ንሕጂ ግን በዚ ሕጂ ዘሎ ኣገዳሲ ምዕባለታት ክንጅምር ኢና። So መጀመርያ ብምንታይ ክጅምር ደልየ ኣለኹ? ብናይ ሶማል ጉዳይ ክጅምር እየ፣ ቢካዝ እሱ ሞር ኣርጀንት ስለ ዝኾነ። ግን ካልእ እውን ናይ ቀይሕ ባሕሪ ብፍላይ ኣገዳሲ ሓበሬታ ኣለኒ። Let's continue. Permanent sovereignty. In light of Ethiopian interference in our internal affairs, we've demanded Ethiopia's ambassador leave within 70 ከምዚ ንሪኦ ዘለና ኣክቲንግ ሶማልያን ፎሬን ሚኒስተር፣ ሚኒስትር ጉዳያት ወፃኢ ናይ ሶማልያ ኣብ ዝሓለፈ ኣብ ትዊተር ቅድሚ ሒደት መዓልታት ዘውፅኦ እንታይ ኢሉ? ናይ ኢትዮጵያ ኣምባሳደር ምስቲ ዘሎ ንልኡላውነትን ግዝኣታዊ ሓድነትን ናይ ሶማል ዝጥሕስ ኣካይዳ ስለ ዝገብሩ ዘለዉ፣ ኣምባሳደር ናይ ኢትዮጵያ ካብ ሃገሮም ክወፅእ ኣብ ውሽጢ 72 ሰዓታት ክእዝዙ ከለዉ፣ መንግስቲ ኢትዮጵያ ዘለዎ ቆንስላዊ ኣገልግሎት ወይ ከዓ ቆንስላዊ ኦፊሳት ኣብ ሃርጌሳ ሶማሊላንድ፣ ከምኡ ድማ ገረዌ ዝበሃል ኣብቲ ፑንትላንድ ዝበሃል፣ ካብኡ እውን ጠቕሊሎም ንክወፁ ኣዚዙ ኣሎ። እዚ ግን ክግበር ዝኽእል ድዩ? ኢትዮጵያ እንታይ ግብረ መልሲ ይብሉ ኣለዉ? ከመይ ይመስል? ኣብ ኣልጀዚራ ዝተገበረ ሓደ ክትዕ እውን ክንርኢ ኢና፣ ንእሽተይ ክፋል ናቱ። ምክንያቱ ብኩሉ መንገዲ ክንሪኦ ኢና። እቲ ሜይንስትሪም ሚድያ ኣገይን ቁሩብ ዕረፍቲ ሂብዋ ፀኒሑ፣ ሕጂ ድማ ተመሊሱ እዚ ጉዳይ ናይ ኤርትራን ጉዳይ ናይ ኢትዮጵያን ሶማልያን መሊሱ ከምዚ ላምባ ዝተቆስቀሰሉ ኮይኑ ይኸይድ ኣሎ። ፅንሕ ኢልና ስለምንታይ ክንሪኦ ክንፍትን ኢና። hours and are closing consulates in Hargeisa and Garowe. Our resolve in protecting our territory is steadfast. Well, tensions have been inflamed between Somalia and Ethiopia since Addis Ababa signed a memorandum of understanding with breakaway region of Somaliland. Under different circumstances, the kind of deal between Ethiopia and Somaliland would have been actively straightforward, because one country grants its landlocked neighbor access to seaport and, by extension, to international trade, and in return is rewarded a political price. But Somaliland is just a de facto country, and since the political price was not እንታይ ኢና ንርኢ ዘለና ኣብዚ ኩነታት እዚ? ኣብይ ኣሕመድ መጀመርያ እቲ ናይ ሶማሊላንድ ዲል ምስ ገበረ፣ ኣፍደገ ባሕሪ ረኺብና ኢሎም ዳርጋ ብኩሉ ዘለዎም መጋውሒ ገይሮም ኢትዮጵያ ባለቤት ናይ ኣፍደገ ባሕሪ ኮይና፣ we have gained sea access፣ ናትና ኔቪ ሕጂ ኣብ ቀይሕ ባሕሪ ፀጥታ ክፈጥር እዩ። ዘይተገብረ መሃንድስ የለን፣ ዘይተገብረ መናወራ የለን። ኣብይ ኣሕመድ ከማን ኣብ ቅድሚ ሰብ መፅኡ እንታይ ይበሃል ኮይኑ ኣምላኽ መስገን እዩ ዝበሃል ክብል ድሕሪ ምፅናሕ፣ ድሕሪ ሓደ ወርሒ ክትግበር ከም ዝግብኦ ከም ዝኾነ እቲ ውዕል ኣብ ውሽጢ 30 መዓልቲ ናብ ትግባረ ክኸይድ ከም ዝኽእል እቲ ኣማኻሪ ናይ ፕራይም ሚኒስተር ዝነበረ ርድዋን ሁሴን ከምኡ ኢሉ። ሓደ ወርሒ ምስ ኮነ ግን ቀስ ብቐስ እታ ዘረባ ክትወሓጥ ጀሚራ። ብዙሕ ውሽጣዊ ሓበሬታ ክመልቕ ጀሚሩ። ንሱ ድማ ኢትዮጵያ ካብቲ ዝግበር ዝነበረ ዲል መኽሰብ ከም ዘይነበራ፣ ኢማራት ብድሕሪ መጋረጃ ካብቲ ናይ ጅቡቲ ወደብ ብቻይና ዝመሓደር ዘሎ ካብ ወፂኦም ኣብ ሶማሊላንድ ኣብቲ ሃርጌሳ ዘሎ ወደብ ክጥቀሙ፣ እቲ ዕላማ ድማ እቲ ኣፍደገ ባሕሪ እቲ ብኢማራት ስለ ዝመሓደር ኢማራት ንክኸዝሙ ብዙሕ ኣለቂሖም ብድሕሪ መጋረጃ ንኣቢ ኣሕመድ ንሶም እዮም ዝዝውርዎ ኣለዉ ስለ ዝበሃል እቲ ዕላማ ብምሉኡ ኢማራት ዝሃንደሰቶ ከም ዝኾነ እዩ ዝንገር። ካብዚ ዝተበገሰ ይመስለኒ ሶማልያ ኣንጻር ኢማራት ብዙሕ ጎስጓስ ክግበር ጸኒሑ። ሶማልያ ድማ ነቲ ኩነታት ሪያ ነቲ ቀደም ገዲፋቶ ዝነበረት ምስ ቱርኪ ዝነበራ ቁርብ ኣዳኺማቶ ዝነበረ ዝምድና ንዑ ኢላ ሓያል ዝኾነ ዝምድና ምስ ቱርኪ ኣብ ምክልኻልን ከምኡ ድማ ምውፃእ ነዳድን ካልእን ዓበይቲ ዲልስ ጌራ ክትከይድ ምስ ጀመረት፣ ናይ ሶማልያ ጉዳይ ግን ዋላ እኳ ነቲ ናይ ኢትዮጵያ ጽቡቕ ጌራ ክትዓጽዎ እንተፈተነት፣ ዲፕሎማስያዊ እውን ብዙሕ ዓወታት ተተጎናጸፈት፣ ኩሉ ግዜ ኣብ ውሽጣ ጸገም ስለ ዘለዋ እታ ሃገር ብውሽጠን ርጉኣትን ጽቡቕ መሰረት ዘለወን ሃገራት ስለ ዘይኮና ኣብ ውሽጣ ጸገማት ክፍጠር ጀሚሩ። ኣብዚ እዋን እዚ ሓደ ኣካል ናይ ሶማሊላንድ ወይ ከዓ ሓደ ፈደራላዊ ክልል ፑንትላንድ ዝበሃል ካብቲ ክልል ናይ ሶማሊላንድ ዝበሃል ካብቲ ፈደራል መንግስቲ ክንወፅእ ኢና ብምባል ምስ ኢትዮጵያ ርክብ ጀሚሩ ኣሎ። ተመሳሳሊ እቲ ሶማሊላንድ እውን ከምቲ ቀደም ንሕና ናፃ ዝኾንና ሃገር ኢና፣ ናይ በይንና ዲል ኢና ክንገብር ገለ ምባል ጀሚሮም። ስለዚ ውሽጣዊ ርግኣት ስለ ዘይብሎም፣ እዚ ድማ ናይ ሶማልያ ፀገም ጥራይ እውን ኣይኮነን። ናይ ኩለን ሃገራት ኣፍሪቃ ብጀካ ኤርትራ ክትብል ትኽእል ኢኻ። ሱዳን ኪድ እንታይ ዝበልዓ ዘባልዓ ዘሎ ውሽጣዊ ርጉእነትን ውሽጣዊ ሃርመኒ ወይ ከዓ ስምምዕ ስለ ዘይነበሮምን ብዙሕ ኣንጻራዊ ኣንጻር ሓድሕድ ዝኸይድ ረብሓታት ስለ ዘለዎም ዝኾነ ነቓዕ ክፍጠር ከሎ ሓደ ንነብሱ ክጎይ ይፍትን። ኢትዮጵያ ንባዕላ ኣብ ትግራይ ዘሎ ኩነታት፣ ኣብ ኣምሓራ ዘሎ፣ ኣብ ኦሮሞ ዘሎ፣ ኣብ ሶማል፣ ኣብ ዓፋር ኪድ ኣብ ኩሉ ነፍሲ ወከፍ ናቱ ረብሓ ናቱ ሃገር ክገብር ዝደሊ እዩ። ግዜ ጥራይ እዩ ዝጽበ ዘሎ። ስለዚ ኢትዮጵያ ዋላ እተን ካልኦት ጥዑያት ሃገራት ትብለን ኬንያ እውን እንተኸይድካ there is tensions ኣብቲ ምርጫ ዝግበር ናተይ ዓሌት ካብ ህዝበይ ካብ ዘይ ገለገለ። ስለዚ እቲ ዲሞክራሲ ዝበሃል ምስቲ ብዙሕነት ናይ ኣፍሪቃ ሃገራት ኣፍሪቃ ብቐሊሉ ክሰርሕ ዝኽእል ኣይኮነን። That's why ድማ ዋላ ደሓን ክኸዳ ጸኒሐን ኣብ ንእሽተይ ጋፕ ምስ ተመልሰ ምስ ተረኽበ ንድሕሪት ክምለሳ ዝግደዳ እተን ሃገራት። ንመለስ ኣብ ኣርእስትና ክልተ ነገራት ክንርኢ ኢና ኣብዚ ምስ ኢትዮጵያ ብኸመይ ይርእይዎ ኣለዉ ድማ is that Ethiopia taking steps towards recognizing Somaliland as a sovereign state. Serious repercussions have followed since that deal discussion on the 1st of January this year. The Somali government recalled its ambassador to Ethiopia and immediately declared the blocking the accord a national priority days after the news of the MOU. So እዚ ክኸውን ከሎ ብኻልእ መንገዲ እስከ ሰለስተ ኤክስፐርትስ ብዛዕባ እዚ ኩነታት ክዛረቡ ከለዉ ከዓ ንስማዕ። Land 20 kilometers of the coastline from Somaliland by Ethiopia for 50 years, isn't it, Samuel? But why don't we have all the details? Well, they've been quiet so far, the Ethiopian government as well as the Somaliland government. But what we know so far, the basis of the agreement is to allow Ethiopia to use a port in Somaliland in exchange for a share, perhaps a share in one of So እንታይ እዩ ዝብል ዘሎ? ሓደ እቲ ስምምዕ ኣብ መንጎ ሶማሊላንድን ኣብ ኢትዮጵያን ዝተገበረ ብትኽክል እቲ ስምምዕ ኣይኮነን። ንክሰማምዑ ድሌት ከም ዘለዎም እዮም ሓቢሮም። Memorandum of Understanding ማለት ስምምዕ ኣይኮነን። እንታይ ዳ ንክሰማምዑ ባህጊ ከም ዘለዎም መዳለዊ ዶኩመንት እዩ። እዚ ዶኩመንት እዚ ግን ኣብ ህዝቢ ይቀረበን ኣብ ሚድያ ይቀረበን። ስለዚ ኤግዛክትሊ እንታይ እዮም ተሰማሚዖም ዘለዉ ብምስጢር እዩ ተታሒዙ ዘሎ። ሶማሊላንድ ንባዕሉ እቲ መራሒ ንዑ መሪፁ ዘሎ ብትኽክል ናይታ ክልል ሶማሊላንድ ትበሃል ምሉእ ውክልና ኣለዎ ድዩ? እሱ ንባዕሉ ኣዛራቢ ኣርእስቲ እዩ። ካልኣይ ኣቢ ኣሕመድ እንታይ እዩ ኤግዛክትሊ ኣውሪዱ ዘሎ ኣብኣ? ንረብሓ ኢትዮጵያ ዘስርሕ ድዩ ወይስ ፖለቲካውን ፕሮፓጋንዳዊ ዓወትን እዩ ደልይዎ ነይሩ? እዚ ኩነታት እዚ ከምቲ ብሚድያ ዝዛረብዎ ዝነበሩ ኣፍደገ ባሕሪ የድልየና እዩ፣ 100 ሚልዮን ህዝቢ፣ 120 ሓንሳብ ካብ 150 ኣብ ዝቐረባ ግዜ ዝበፅሕ ህዝቢ ብዘይ ኣፍደገ ባሕሪ ክነብር ኣይክእልን እዩ ዝብል መናውራ ብዙሕ ግዜ ዳርጋ ኣብ ዝሓለፈ እዋን ደርፍታት እውን ሰሪሖምሉ ኮኑ እዮም። እዚ ኸ እንታይ ዘርእየካ? ካብ ክውንነት ዝረሓቐ። ምክንያቱ እታ መሬት ኢትዮጵያ ትበሃል ባሕሪ የብላን። ስለዚ እቲ ክውንነት ባሕሪ የብልኩምን። That's it። ነዚኣ ክትቅበላ ክትክእል ኣለካ። And by the way እታ ዘላቶ ምዕባለ ትበሃል ዘላ ናይ ኢትዮጵያ መኣስ እዩ መፂኡ እንድሕር ኢልና ዓሰብን ባፅዕን ናይ ኤርትራ ብሓይሊ ጎቢጦም ሒዞሞ ከለዉ ኣይኮነን መፂኡ። ኣብቲ ግዜ እቲ ዋላ ሓንቲ ለውጢ ኣይነበሮም። እቲ ለውጢ እኳ ሕጂ እውን ንሪኦ ኣለና፣ እንዴና ፅንሕ ኢልና ክንሪኦ ኢና ብዛዕባ ረድኤት ዝግበር ዘሎ ኩነታት። ብሓፈሻ ግን እዚ ሕጂ ዘለዎም ደረጃ ናይ ኢትዮጵያ ብጅቡቲ ብምርጮም ኤርትራ ገዲዳ ኣይኮነትን። መለስ ዜናዊ ኤርትራ ሻዕብያ ካብ ዝረብሕ ገንዘብና ዋላ ብዕፅፊ ዕፅፍታት ካብ ጅቡቲ ክንጥቀም ኣለና ምእንታን ኤርትራውያን ከይረብሑ ብምባል ጥራይ ዘይኮነ ንህዝቢ ኤርትራ ድማ ከመይ ጌርካ ዘቂቕካ ተውፅኦ በቲ ሓደ፣ ከመይ ጌርካ ጨቢጥካ ትሕዞ፣ ከምኡ ድማ ከመይ ጌርካ ተፍልሶ ካብ ዓዱ፣ ተዳኽሞ ተፍልሶ ዝብል ሜንታሊቲ ተጠቂሙ ክሰርሓሉ ዝሓሰበ ኣይሰርሓሉን። ወዲቑ። ኤርትራ ድማ ብውሽጥን ብደገን ኣብ ልዕሊያ ዝነበረ ተፃብኦ ሰጊራ። ፅንሕ ኢልና ብዛዕባኡ ፅንሕ ኢልና ክንዛረብ ኢና። ኤኒወይ እቲ ስምምዕ ሶማሊላንድ ኣፍደገ ባሕሪ ክትባ፣ ሓይሊ ባሕሪ ክሃንፁ፣ እሱ ድማ እቲ ዕላማ እውን ብድሕሪ መጋረጃ ዋላ እቲ ሓይሊ ባሕሪ ዝህነፅ ዘሎ እውን ንኢትዮጵያ ረብሓ ዋላ ሓንቲ ረብሓ ከሳልጥ ከም ዘይክእል፣ እንታይ ደኣ ገለገለ ተንተንቲ ፖለቲካ ከም ዝብልዎ ኢማራት ኣብቲ ቦታ እቲ ብዙሕ ሰራዊት ስለ ዘይብላ ኢማራት ብገንዘብ ቆፂራ እያ ሰራዊት ትገብር። ስለዚ ኢትዮጵያ ድማ ብዙሕ ህዝቢ ስለ ዘለዋ ኣፍ ደገ ባሕሪ ኣለኩም፣ ሓይሊ ባሕሪ ኣለኩም ኢሎም ግን ብድሕሪ መጋረጃ ንኣጀንዳ ናይ ኢማራት ክሰርሑ ከም ዝኽእሉ ዝግለፅ ሓበሬታ እውን ኣሎ። ኤኒወይ እቲ ዝተባህለ ስምምዕ ዝኾነ ይኹን ፍረ ዘይብሉ ክሳብ ሕጂ ብህዝቢ ድማ ዘይፍለጥ ኩነታት ኮይኑ ኣሎ። Africa's, or if not the best, the most profitable airlines in Africa, which is the Ethiopian Airlines. But the Prime Minister has been saying from the get-go that the population of at least 120 million needs some kind of port, and that's why this was signed. ብተወሳኺ ድማ ኣብይ ኣሕመድ ሲ ኣብ ዲል ከማን ሕማቕ ከም ዝኾነ እዮም ኢትዮጵያውያን ገሊፆም። ሶማሊላንድ ሲ እንታይ እያ ትደሊ ኣብ ዓለም? ሓንቲ ነገር እያ ትደሊ፣ ልዕሊ ገንዘብን ልዕሊ ቁጠባን ተፈላጥነት፣ ከም ሃገር ተፈላጥነት፣ ሪኮግኒሽን። ስለዚ ኢትዮጵያ ኣብ ኢትዮጵያን ኤርላይንስ ብርኪ ንክህብዎም ዘገድድ ምክንያት ኣይነበሮን እዮም ዝብሉ ኢትዮጵያውያን። ዋይ ሶማሊላንድ ሃገር ንክኾኑ 30 ዓመትን ገለን ገይሮም ኣይሰለጦምን። ስለዚ ከም ሃገር ክንፈልጠኩም ኢና ብምባል ጥራይ ኣፍ ደገ ባሕሪ ክረክብ ይኽእል ነይሩ። እንታይ ክገብር እዩ ኣብ ኢትዮጵያን ኤርላይንስን ወይ ከዓ ኣብ ዲጋታት ናትና ብርኪ ዝቦም ዘሎ? ድሓር ከኣ ሶማሊላንድ እኮ ኣፍ ደገ ባሕሪ ይኮኑን ዝብዎም ዘለዉ፣ ን50 ዓመት እዮም ዘካርይዎም ዘለዉ። ንእሽተይ ቃፅዖ መሬት 20 ኪሎ ሜትር ን50 ዓመት የካርይዎም ኣለዉ። ከፊሎም እዮም ክጥቀሙ። ኣፍ ደገ ባሕሪ እውን ኣየብሎምን። ከምኡ ኢሉ እቲ ፕሬዚደንት ናይ ሶማሊ ሙሰ ቢሒ ፅቡቅ ገይሩ ኣፍ ደገ ባሕሪ ንቦምና ዘለና፣ ኣፍ ደገ ባሕሪ ናትና እዮም ክጥቀሙ ከፊሎም፣ ኣብቲ ግን ሓይሊ ባሕሪ ክገብሩሉ ዝኽእሉ ግን ክንህቦም ኢና ብምባል ገሊፁ እዩ። ስለዚ ኣብይ ኣሕመድ እንታይ እቲ ስምምዕና፣ እንታይ እቲ ናቱ ዲል ብዙሓት ኢትዮጵያውያን ተቢሎም እዮም። ንቐፅል ኣብ ናይቲ ሶማልያ ዝዛረቦ ዘለካ ክንሰምዕ እስከ። That Somaliland's been burnt once before, and tell us with regard to this particular plan, your understanding, is this just a naval base or is it also a commercial port? Because I've seen different views on this. James, thank you very much for having me, first of all. That's an interesting question, but I disagree. I don't think it's a case of someone's been burnt and a country hasn't been burnt. I think what we've seen is that Somaliland and Ethiopia are ready to actually be a pioneer in Africa. They've shown Africa and the world that they're ready to collaborate on a win-win principle to ensure prosperity, peace, and development in the region. They want to show the world that actually Africans can work together, and by working together, we will achieve our goals and targets. And I think that's just a matter of fact. So that deal in 2016, yes, was being negotiated, but you know how deals are, and this deal is exactly the same. So ብሓፈሻ ሶማሊላንድ እቲ ኩነታት ንዓታቶም ኣዝዩ ኣገዳሲ ከም ዝነበረ ገይሮም እዮም ዝገልፅዎ ዘለዉ። ኣብ ኣፍሪቃ ተራእዩ ዘይፍለጥ ፓዮኔር ይብሎ ኣሎ። ግን ኣብ ኣፍሪቃ ስምምዓት ወደባት ብሓደ ዝጥቀማ ሃገራት ብዙሓት እየን። ኢትዮጵያ፣ ሶማሊላንድን ኢትዮጵያን ንመጀመርያ ኣይኮነን ዝጅምሮ ዘለዋ። ግን ኣይ ቲንክ ሶማሊላንድ ብዙሕ ከምኡ ክዛረቡ ሰሚዐ ኣለኹ። እስከ ናይ ሶማልያ ወኪል ከ እንታይ ይብል? ድሕሪኡ ክንሰግራ ኢና እታ ኣርእስቲ። Why is Somalia so upset? Thank you, James. I think the obsession is that basically Ethiopia, in this case, is proposing to take part of Somalia and cut off another part and make it into a separate country. I don't believe any self-respecting country in the world will accept that. This is no different than Somalia making deals with Tigray or Amhara region or Oromia and So ሶማላዊ ወኪል ድማ እንታይ ይብል ኣሎ? እቲ ብሕፅር ዝበለ ኢትዮጵያ ትደልዮ ዘላ ክፋል ናይ ሶማልያ ወሲዳ ምስ ስምምዕ ክትፍፅም እያ ትደሊ ዘላ። ዝኾነ ነብሳ ክብሪ ናይ ነብሲ ዘለዋ፣ ክብሪ ናይ ሃገራ ዘለዋ ድማ ክትቅበሎ ትኽእል ነገር ኣይኮነን ይብል ኣሎ። ልክዕ ንሕና ሶማልያ ከድና ንፈደራል መንግስቲ ናይ ኢትዮጵያ ከይተዛረብና ምስ ናይ ትግራይ ወይ ምስ ኣምሓራ ስምምዕ እንተጌርና እንታይ እዮም ተሰምዖ ነይሩ? ልክዕ ከምኡ እዩ ዝገብር ዘሎ። እዚ ዝዛረብ ዘሎ ሶማላዊ ንባዕሉ ካብቶም ሓደ ዓሌታት ናይ ሶማሊላንድ እዩ። ተረዲኹም ኣለኹም? ስለዚ ከምዚ ካብቶም ሶማሊላንድ ዝበሃሉ፣ እቲ ሶማሊላንድ ዝበሃል ንባዕሉ ዝተፈላለዩ ቀቢላታት ዘለዎ እዩ። ስለዚ ሓደ ካብኦም እዩ ንባዕሉ እሱ። እቲ ኣቢ ዝገብሮ ዝነበረ ግን ንልኡላውነት ናይ ሶማልያ ጥሒሱ፣ ሕጊ ዓለም ለኻዊ ኣካይዳ ጥሒሱ እዩ ዝኸይድ ነይሩ። ኣብ ዓዱ ከምኡ እንተተገይሩ ንሱ እውን ኣይተቐበሎን ብምባል እዩ ገሊፅዎ። ብዙሕ ዘረባ እዩ ዘለዋ። ደሓን ግዜ እንተረኺብና ክምለሳ ክንፍትን ኢና። እዚ እቲ ሓደ ኩነታት ክኸውን ከሎ ንእሽተይ ክንሰምዓ ኢና፣ and then we will move to the Red Sea aspect because ብዙሕ ነገራት ካቨር ክገብር ስለ ዝፍትን ዘለኹ። Offering to give them recognition and taking some part of Ethiopia and adding it to its territory. Simply put, that's the issue. And this is an issue between two sovereign countries, being Somalia and Ethiopia, and not between the regions of Somalia and other countries. That is the issue at hand. But it is, countries deal with countries that are, it is, Abdul Karim, a little bit more complicated than that, isn't it? Because Somaliland, many would say, is a de facto country. The decisions of the president or the parliament in Mogadishu have no effect in Somaliland, and it's been So ብሓፈሻ እቲ ውሽጣዊ ኩነታት ናይ ኢትዮጵያ፣ ናይ ሶማልያ ከም ሃጓፍ እዮም ዝጥቀምሉ። እታ ሃገር ሕብርቲ ሃገር እንተዘይኮይና፣ ዋላ እኳ ብኣፍኩም ሃገር እንተበልኩም እኮ ንኩሉ ኣይትቆፃፀርዎን እዮም። ስለዚ ሶማሊላንድ ድሌታ ክትገብር ትኽእል እያ ብምባል እቲ ክትዕ ናብ ዝተፈላለየ ዝኸይድ፣ ግን ብዓለም ለኻዊ ሕጊ ኩሉ ግዜ ተመሳሳሊ ኣረኣእያ እዩ ክኸውን ዝግባእ። ሶማሊላንድን ሶማልያን ጉዳዮም ባዕሎም ክፈትሑ ይግባእ። ካልእ ሃገር ኣብ መንጎ ክኣቱ ኣይተገበአን፣ ግን እሱ ጉዳይ ናቶም እዩ። ግን እዚ ነተን ሃገራት ኣብ ሓደ ወጥሪ ኣብፂሕወን ኣሎ። This is one thing ኣብ ዞባና ዘሎ ማለት እዩ። Next thing is this one. Yemen, this French frigate is accompanying commercial ships to protect them from attacks by Houthi rebels, a political and military organization. The sailors are calm and collected. We've just been informed that a ballistic missile has been launched. This information was passed on to us. So at the beginning, we just have an azimuth. In other words, a point of departure. Without ኣብ ቀይሕ ባሕሪ ኣብ ምስ ሑቲ ዝግበር ዘሎ ውግእ ሚድያ ናይ ዓለም ከምቲ ዝድለ ኣቓልቦ ሂበ የለን። ካብቲ ናይ ቀደም ግን ኣብ ዝበርትዐ ደረጃ እዩ ዘሎ። ስለዚ እዞም ሓይሊ ባሕሪ ናይ ፈረንሳ ኣብቲ ከባቢ እቲ ነተን መራኸብ ንምክልኻል ዝኸድዎ ዘለዉ ስምዑ፣ ክሳዕ ክንደይ ተንስ ወይ ከዓ ኣብ ወጥሪ ዘሎ ኩነታት ከም ዘሎ ስምዕዎ። ዳርጋ ናይ ሞትን ሕዮትን ቃልሲ ይገብሩ ከም ዘለዉ እዩ ዝዛረብ። እዚ ከዓ ምዕራባዊ ሚድያ መጀመርያ ሑቲ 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 ክብል ዘፀኒሑ፣ ድሕሪኡ ግን ክሰዓሩ ምስ ጀመሩ ትም ኢሎም። ልክዕ ከም ናይ ዩክሬን ከማይ እታ ሚድያ ናይ ዓለም፣ እዚ ሜይንስትሪም ሚድያ ጫውጫው ክብል ከሎ ንሶም ክስዕሩ ከለዉ ወይ ንረብሖም ክኸውን ከሎ፣ ክሰዓሩ እንተጀሚሮም ካብ ሚድያ ክጠፍእ ኣለዎ እዩ። ስለዚ ክሰዓሩ ከለዉ ሶም ክጠፍእ ኣለዎ ትም እዮም ዝብሉ። እቲ ኩነታት ግን ይቕፅል እዩ ዘሎ። ራይዎ ሕጂ። Without knowing where the missile is headed. But with a bit of time, we then figure out where it's heading. That's why, by default, we apply all the self-defense measures to protect ourselves and the ship we're accompanying. The threat was quickly defused. The strike was targeting Israel, and the Houthis claimed responsibility. En fait, on voit, pas quotidiennement, mais au moins presque tous les Almost daily, we see ballistic missiles being fired and drones flying. Il y a des drones qui volent. Donc, ሰሚዕኩሞ ዶ? እቲ መዓልታዊ ሲ ኤቭሪደይ መዓልታዊ ናይ ድሮን መጥቃዕቲ ከምኡ ናይ ባሊስቲክ ሚሳይላት መጥቃዕቲ ኢና ንርኢ መዓልታዊ ዝብለኩም ዘሎ። ብዙሓት መራኽብ ናይ ፈረንሳ፣ ናይ ጥልያን፣ ናይ ኣሜሪካ፣ ናይ ካልኦት ስለ ዘለዋ ዲፊውዝ ወይ ከዓ ይኣልዮን ወይ ይከላኸልዎን ስለ ዘለዋ እምበር ብርቱዕ ዝኾነ መጥቃዕቲ እዩ ዝግበር ዘሎ። ስለዚ ኣብቲ ቀይሕ ባሕሪ ዳርጋ እቲ ሑቲ ዝበሃል ክድምስስዎ ኢሎም ዝሓሰቡ ኣሜሪካ መሊሱ ሓይሉ መፅዩ ገበል ተቐይርዎም። ሕጂ ከመይ ጌርና ምስ ሑቲ ንሰማማዕ፣ ከመይ ጌርና ነቲ ቀደም ከም ሓደ ግብረ ሽበራዊ ሓይሊ ክንብሎ እንደሊ ነበርና፣ ሕጂ መን የሸምግለና ምስኦም ብምባል ኣብ ናይ ስምምዕ መድረኽ እምበር ምሳቶም ክዋግኡ ከም ዘይደልዩ እስከ ንእሽተይ Campaign of solidarity with Palestinians during Israel's war in Gaza. All stations, all stations, all stations. Regarding to the arrival into the ships or any other ships proceeding to the occupied Palestinian ports or ships carrying Israeli cargo are allowed to proceed via Red Sea. So እቲ ኩነታት ከም ትሪእዎ In practice, very all tense. Ships can be targeted on this vital maritime route that connects East Africa, Asia, and the Mediterranean. The Red Sea, which links the Gulf of Aden to the Suez Canal, usually facilitates 30% of global container traffic. So ብፍላይ እዚ መስመር ናይ ቀይሕ ባሕሪ ልዑል ኣገዳስነት ዘለዎ እዩ። ንሱ ድማ ንኤስያ ምስ ኤውሮጳን ምስ ኣሜሪካን ዘራኽብ መስመር፣ ኣፍሪቃ ድማ ኣብ ውሽጡ ስለ ዘላ፣ በዚ ድማ ክሳብ 30% ናይቲ ናይ ኮንቴይነር ንግዲ ብኡ እዩ ዝሓልፍ። ኣብዚ እዋን እዚ እቲ ኩነታት መመሊሱ እናበኣሰ ይኸይድ ስለ ዘሎ፣ ምስቲ መስመር ቀይረን ክኸዳ ከለዋ ድማ እተን ናይ መራኽብ ካምፓኒታት ተሓጒሰን እየን ዘለዋ፣ ምክንያቱ እቲ መስመር ስለ ዝኸይድ ዘሎ ኣታዊታተን ይበዝሕ ኣሎ። ሃገራት ግን ዝቕባበ ይፈጥረለን ኣሎ እዚ፣ ምክንያቱ ኖርማል ዋጋታት ብመንፅር ናይቲ ምንዋሕ ናይቲ ትራንስፖርቴሽን ኣብ ልዕሊ እቲ ዓሚል ስለ ዝወርድ፣ ንሃገራት ነቲ ምንሃር ዋጋታት ወይ ከዓ ዝቕባበ ንብሎ ኢንፍሌሽን መሊሱ ከም ዝንህር ገይርዎ ኣሎ። ኣብ ዓመተ ምርጫ ኣብ ኣሜሪካ ከምዚ ዓይነት ድማ ነቲ ኣብ ፕሬዚደንትነት ዘሎ መርሕነት ዘሎ ሓላፊ ከም ዘይምረፅ እዩ ዝገብሮ ነቲ ፕሬዚደንት። ስለዚ መፍትሒ ክግበረሉ ክኽእል ኣለዎ። ንእሽተይ ንስማዕ and then we will proceed to ናይ regional news. However, according to the UN, the number of container ship transits in the area have dropped by 67% in recent months. The EU has launched Operation Aspides to secure routes from Houthi attacks, deploying warships to protect commercial vessels like this Italian one. This ship has switched off its automatic identification system, the AIS, to disappear. So we're going to accompany it by getting So እንታይ እዮም ዝገብሩ? እታ መርከብ ናይዛ ሲቪል ትሪእዋ ዝፀናሕኩም ኣብዚ፣ እቲ ናይ ሲቪል መራኽብ ከምዚ ኢለን ክሓልፋ ከለዋ እንታይ ይገብርወን? የሰንይወን፣ ይከላኸሉለን። ነቲ ኣየር ኣብ ልዕሊአን ዘሎ ዝኾነ ሚሳይል ከይትኮስ ወይ ገለ ከይትኮስ የሰንይወን፣ የፋንወን፣ ይከላኸሉለን ማለት እዩ። ከምዚ እናገበርካ ግን ንክንደይ መራኽብ፣ ኣዝዩ ብዙሕ መራኽብ እዩ በቲ መስመር ዝኸይድ። ክሳዕ ክንድዚ ኸ ዓቕሚ ኣለካ ድዩ ንኩለን ከምዚ ጌርካ ከተሕልፈን? ስለዚ this is becoming very critical። በዚ መንፅር እንተሪኢኻዮ እታ ናይ ራሻ ናብ ኤርትራ ምምፃኣ ወይ ምስ ራሻ ኣብ ኤርትራ ቤዝ ክትደሊ ትኽእል እያ ክንብል ከለና፣ ራሻ በዚ መስመር እዚ ካብተን ዝለዓለ ረብሓ ዘለወን ወይ ከዓ በዚ መስመር እዚ ዝጥቀማ ሃገራት እያ። And risks leaking thousands of tons of fertilizer into the Red Sea. To identify potential Houthi threats, the warship's helicopter is being sent to patrol the area. But what was supposed to be a routine mission quickly turns into an emergency operation. Je confirme qu'il y a deux drones parce qu'ils me donnent deux positions. Le premier, Roc 323, 46 nautiques. Et le deuxième, Roc 282, 42 nautiques. Ok, on rappelle au poste de combat. So እንታይ ንርኢ ኣለና? ሓደ ሚሳይል ክመፆም ከሎ እንታይ ዓይነት ግብረ መልሲ ከም ዝህቡ ፊልም ገይሮሞ ነይሮም ኣብ ውሽጢ ሓፂር ደቃይቕ። ቀልጢፎም ግብረ መልሲ ክህቡ ከም ዘለዎም፣ ናይ ብሓቂ ሴንሲቲቭ ዝኾነ እዚ ሕጂ እቲ ሚሳይል ዝኸይድ ዘሎ ይረእይዎ ክሳዕ ክንደይ በዳሂ ስራሕን ኩነታትን ከም ዝኾነ። Vous le déroutez et vous dites de prendre une route au The ship doesn't respond. The drone is getting closer, so an emergency message is sent. Security, security, security. All ships, all ships, all ships. This is Coalition warship on channel 16. Multiple UAVs have been detected in position 14 degrees, 52 minutes north, 041 degrees, 48 minutes east, 10 nautical miles of this position in So ከምዚ ንሪኦ ዘለና እቲ ኣገባብ ናይ ሴኩሪቲ እንታይ ከም ዝመስል፣ ሓንሳብ ብነፈርቲ፣ ሓንሳብ ብጋይድድ ሚሳይልስ፣ ሓንሳብ ብፀረ ሚሳይል ገይሮም ነቲ ኩነታት ከም ዝቆፃፀርዎን ከም ዘድሕንዎን እዩ ዝንገር። ስለዚ ናይ ብሓቂ እቲ ኩነታት ቀሊል ከም ዘይኮነ፣ ቀይሕ ባሕሪ ድማ ምናልባት ኣብዚ ሓንቲ ዘረባ ኣላቶም ክሰምዕዋ፣ እዚ ኩነታት እዚ ቅድሚ ሕጂ ኣጋጢሙ ከም ዘይፈልጥ ክዛረቡ ከለዉ ስምዕዎ። French Navy has fired 22 missiles against Houthi attacks. The last time it took part in an operation of this intensity was during the 2011 military intervention in ከምዚ ዓይነት ደረጃ ዘለዎ ሪስክ ቅድሚ ሕጂ ኣብ ግዜ 2011 ሰራዊት ናይ ፈረንሳ፣ ሓይሊ ባሕሪ ናይ ፈረንሳ ኣብ ሊብያ ኣትዩ ነቲ ናይ ማዕመር ኣልቀዛፊ ንዑ ክኣልዩ ከለዉ ድሕሪኡ ከምዚ ዓይነት ውግእ ተሳቲፍና ኣይንፈልጥን ኢና ብምባል ገሊፁ። So እዚ ናይ ዞባና ብካልኦት ሓያላት ሃገራት ክሳዕ ክንደይ ተሳትፎ ከም ዘሎ ኣብዚ ኩነታት እዚ ኣብ ዞባና ናይ ሓያላት ሃገራት፣ ምክንያቱ ሑቲ ማለት ኢራን ብተዘዋዋሪ ትዝውሮ ወይ ከዓ ብቐጥታ ትዝውሮ ክኸውን ከሎ፣ ኢራን ድማ ምስ ራሽያን ምስ ቻይናን ጥቡቕ ዝኾነ ዝምድና ዘለዋ፣ ኣብ ሓደ ኪዳን ዘለዋ፣ ብሓደ ትሬኒንግ ዝገብሩ ዝነበሩ ሃገራት ኢና ንዛረብ ዘለና። በንጻሩ ነዚ ቀይሕ ባሕሪ ንምውሓስ ፈረንሳ ድዩ፣ ጥልያን ድዩ፣ ኣሜሪካ ድዩ፣ ጃፓን ድዩ፣ ካልኦት ኩለን ሃገራት ኣብኡ ተገቲረን እየን ዘለዋ። ስለዚ ዳርጋ ዓብዪ ወታደራዊ ምትፍናን ዘለዎ ዞባ ኢና ንዛረብ ዘለና። ሕጂ ንመለስ ናብቲ ናይ መሬት ኩነታት። ሓደ ካብቲ ፕሮክሲ ኣሜሪካ ኣብቲ ቦታ እቲ ዘለዋ ኣረዳድኣ በዚ መለክዕ ክንሪኦ ከለና ነዚኣ ሕጂ ኔክስት ዘላ ክንሪኣ ኢና። And compliance mission, a UMVCM recently visited. A team under the AU monitoring, verification, and compliance mission, a UMVCM recently visited the Gula Mekada district and Zalambessa town, situated in the eastern Tigray zone. This visit marked the second instance following the signing of the Cessation of Hostilities Agreement, COHA, in November 2022. During the recent visit conducted on 4 April 2020, So ሓደ ፍሉይ ልኡኽ ናይ ሕብረት ኣፍሪቃ ነቲ ናይ ውዕል ፕሪቶርያ ኮሃ ዝብልዎ ንዕኡ ከሳልጥ ነቲ ኩነታት ምውራድ ዕጥቂ ናይ ሰራዊት ናይ ትግራይ ዝነበረ ንዕኡ ከሳልጥ፣ ከምኡ ድማ ነቲ ትግባረ ናይቲ ዘተ ሰላም ነቲ ዝተፈራረሙሉ ኣብ ትግባረ ንክሕግዝ ኢሉ ዝቆመ ኣካል ንሱ ናብተን ዶባት ዘለዋ፣ ምክንያቱ ናይ ትግራይ ፖለቲከኛታት ተደጋጋሚ እንታይ ይብሉ ነይሮም? ሰራዊት ናይ ኤርትራ ኣብ መሬት ናይ ትግራይ ከም ዘሎ፣ መሬት ናይ ትግራይ ሓደ ክልል ሲ ንሃገር ክኸስስ ከሎ ፈደራላዊ መንግስቲ ኣብ ኣዲስ ኣበባ ኮፍ ኢሉ ከሎ ማለት እዩ። ኣብ ኢትዮጵያ ዘሎ ምሕደራ ግን ካልእ ኣርእስቲ እዩ። ድሓን ንሱ ንግደፎ። ንምንታይ ዕላማ ምዃኑ ሓንቲ ፅብቕቲ ቪድዮ ኣሎ ናይ ፕሬዚደንት ኢሳያስ ክንሰምዓ ኢና። ብሓፈሻ ግን this is ነቲ ኩነታት ከመይ ገይሮም ይዘራርግዎ ከም ዘለዉ፣ እዚ ከይዱ ከ እንታይ ረኺቡ እስከ ንስምዓዮ። 24, the MVCM team engaged in discussions with the administrations of Gul Makeda district and Zalambessa town, both of which predominantly remain under the control of Eritrean forces. The discussions were focused on evaluating the progress. እንታይ እዮም ዝብሉ ዘለዉ ሕጂ? እቲ ቀዳማይ ነገር ኣብቲ ዘይጠቕስዎ እንታይ ኣሎ? ውዑል ኣልጀርስ። ኤርትራ ኣበይ ቦታ እያ ዘላ? ሰራዊት ናይ ኤርትራ ኣበይ ቦታ እዩ ዘሎ? ኤርትራ ድማ ብኣፈኛ ሚኒስትሪ ኢንፎርሜሽን ሓበሬታ ናይ ኤርትራ የማነ ገብረ መስቀል ሓደ ግዜ ዘይኮነስ ብተደጋጋሚ ሰራዊት ናይ ኤርትራ ኣብ ልኡላዊ መሬት ናቱ ብውዑል ኣልጀርስ ብይን ከም ዝተዋህቦ መጠን ኣሜሪካን ካልኦት መሻርክታን ድማ ከም ዝተቐበልዎ ሽዑ ኣውሓስቲ ነይረን። ኣውሓስቲ ዘይኮና ግን ኣንቆርቲ ወይ ከዓ መደናገርቲ ኮይነን ነይረን። ኣብዚ ቀረባ ግን ነቲ ውዕል ኣልጀርስ ንቕበሎ ኢና፣ ንሱ እዩ ዘላቒ ፍታሕ ከምፅእ ዝኽእል ኢለን ኣሚነን እየን። ራይት፣ ንዑ እንድሕር ኣሚንካ ኮይንካ እቲ ዶብ ድማ ብኡ መንፅር ዝተሓንፀፀ እዩ። ስለዚ ኤርትራ ሰራዊታ ኣብቲ ልኡላዊ መሬት ናታ ናይ ቀደም መሬታ ብውዕል ኣልጀርስ ድማ በቲ ብይን ናይ ኣልጀርስ ድማ ዝተወሰነ ኣብኡ ከም ዘሎ እዩ ገሊፁ። እንታይ ግን ዝብል ዘሎ እዚ ናይ ሕብረት ኣፍሪቃ እዩ። መኣስ እዩ ከዘውር ዘሎ? ራሻ ምስ ኤርትራ ርክብ ክትገብሮ ምስ ቀነየት እዩ። ስለዚ ነቲ ኩነታት ቅድሚ ሕደት መዓልታት ኣብቲ ናይ ውዕል ናይ ፕሪቶርያ ውዕል ንዕኡ ንምስላጥ ወይ ከዓ ዳግማይ ገምጋም ንምግባር ኣብ ኣዲስ ኣበባ ዝኾነ ብዛዕባኡ ይተዛረቡን። ሕጂ ግን ምስቲ ናይ ራሻ ምምፃእ እንታይ ክትገብር ኣለካ? ሓድሽ ኣጀንዳታት ክትጅምር ክትክእል ኣለካ። እዚ ከዓ ሕብረት ኣፍሪቃ፣ ኢጋድ፣ እዚኦም ነገራት እዚኦም ኢኻ ትጥቀም። ስለዚ ከምዚ ንሰላም ከውሕሱ ኢሎም ዝኸዱ ዘለዉ ኣብቲ ቦታታት ናይ ዶብ ከይዶም እንታይ እዮም ዝብሉ ጸኒሖም? ስምዑ፣ እዚ ኣገዳስነት ዘለዎ መልእኽቲ እዩ እዚ። The discussions were focused on evaluating the progress made towards fulfilling the terms of the Pretoria Peace Agreement and assessing the status of the local population residing in areas under Eritrean control, according to Birhanu Berry, the mayor of Zalambessa town. The MVCM team had previously visited Zalambessa 5 months ago. Birhanu additionally told Addis Standard that the discussions with the MUVCM team were held in the presence of military commanders and local administrators. እዚኦም ሰባት እዚኣቶም ቅድሚ ሕጂ እውን ናብቲ ቦታ ተኸይዶም ነይሮም፣ ምስቲ ኣመሓዳሪ ናይ ዘለምበሳን ካልኦት ሰባትን ይራኸቡ ኣለዉ። And they know፣ 100 ካብ 100 ርግፀኛ ኮይነ ክዛረብ ክእል፣ 100 ካብ 100 ርግፀኛ ኮይነ ክዛረብ ክእል ክትብል ኣይትኽእልን ኢኻ። ግን ኣብዚ ኩነታት እዚ ብናተይ ተመክሮ ከምኡ ኮይነ ይዛረብ ኣለኹ። ስለምንታይ? ቅድሚ ሕጂ ከይዶም ነይሮም። ናይ ኤርትራ ሰራዊት ካብቲ ውዕል ኣልጀርስ ወፃኢ ኣብ መሬት ኢትዮጵያ እንተዝህሉ ነይሩ፣ ኣብ ኒውዮርክ ታይምስ፣ ዋሽንግተን ፖስት፣ ብሉምበርግ፣ ሮይተርስ፣ you name it፣ BBC፣ ቮይስ ኦፍ ኣሜሪካ፣ ኩላቶም ኣብ ሓንቲ ደቂቕ መዓት ኣርቲክልስ ምወፀ ነይሩ። ስለምንታይ? ንቡር ተርእዮ ስለ ዝኾነ። ኤርትራ ኣይኮነን ተጋግያ፣ ኣብ መሬታ ከላ እያ ትኽሰስ። ኤርትራ ዝገበረቶ ዘይኮነስ ብዘይገበረቶ እያ ትኽሰስ። ስለዚ ኣብዚ እዋን እዚ ክሳብ ሕጂ ዘይምዝራቦም ናይ ትግራይ ኣጀንዳ፣ ኩሉ ግዜ እቲ ኣጀንዳ መበገሲ ዘረባ ክትገብር ክትክእል ኣለካ። እዚ ከዓ እዚ ንሪኦ ዘለና ናይ ሕብረት ኣፍሪካ ዝኾነ ነገር። By the way፣ ኢትዮጵያ ሰራዊታ ንባዕሉ ካልእ ክሲ ኣጋጢምዎ ኣሎ። ንሱ ድማ ክንሪኦ ኢና እንታይ ዓይነት ሞራል ከም ዘለዎ እቲ ሰራዊት ናቶም ንባዕሉ። According to him, significant issues were deliberated upon during these discussions, which encompassed the control exerted by foreign forces over Zalambessa town and six kebeles of Gulumekeda district, as well as the strategic positioning of Eritrean forces, notably at the gateway to Zalambessa. Zalambessa, along with Fatsi and Sabeya, constitutes the principal towns situated within the Gulumekeda district, which shares its northern border with Eritrea. The mayor disclosed that approximately 75% of Zalambessa is presently under the control of Eritrean forces, while the እንታይ ይብል ኣሎ እቲ ሜየር ወይ ከዓ እቲ ከንቲባ ናይታ ከተማ ናይ ዘለምበሳ ሲ 75 ፐርሰንት ናይቲ ዘለምበሳ ኣብ ትሕቲ ቁፅፅር ናይ ኤርትራ እዩ ዘሎ። እቲ ሪፖርት ናቶም of course ናይ ኣጀንዳ ዘለዎም ሪፖርት ዝገብርዎ ስለ ዝኾነ ይርድኡ እዩ። ውዕል ኣልጀርስ ኣይጠቕስዋን እዮም ኣብዚኣ ሪፖርት ክብሉ ከለዉ። ዛላምበሳ ፍርቃ ድያ ብኤርትራ፣ 70 ሚእታዊት ድያ ብኤርትራ፣ 100 ሚእታዊት ድያ ብኤርትራ፣ ውሳነ በቲ ውዕል ኣልጀርስ እዩ። ስለዚ እቲ ውዕል ኣልጀርስ እቲ ናቱ ብኮኦርዲኔትስ ኣብ ስፔስ ዝተገበረ ስለ ዝኾነ ኤርትራ መሬታ ኣበየናይ ቦታ በፂሕዋ፣ በየን በፂሕዋ ኩሉ ነገር ፍሉጥ እዩ። ስለዚ ኤርትራ ካብ መሬታ ወፃኢ ከምዘየላ ርግፀኛ ኮይነ ክዛረብ እኽእል እየ። እንተዝህሉ ነይሩ እዚኣቶም ካብ ኤርትራ መግለፂ ኣይትፅበን ኢኻ። ኮለ ጌና ሰራዊት ናይ ኤርትራ ኣበይ ኮፍ ኢሉ ኣሎ፣ እንታይ ተኸዲኑ ኣሎ፣ እንታይ ይበልዕ ኣሎ፣ ኤቭሪቲንግ ብሳተላይት ይቆፃፀሩ እዮም። ንሱ እናገበሩ እዩ ዘይኮነሎም። ተረዲኦም ኣለዎም። ስለዚ ኤርትራ እንተትህሉ ነይራ ካልእ እዩ ነይሩ እቲ ሪፖርት። ስለዚ ኣገይን ሓደ ውራይ ኢልካ ኮንፊውዝ ዝገብር ሓበሬታ ብምሃብ ነቲ ኣጀንዳ ከም ዝሳለጥ ክትገብር ከለኻ። እስከ እዚኣ ስምዕዋ፣ ቅድሚ ሕጂ ፅቡቅ ገይሩ ተዛሪቡላ ነይሩ እዩ ፕሬዚደንት ኢሳያስ። ፈርምዋ ተባሂሎም ምስ ፈረምዋ ጥራይ ዘይኮነ ድሕሪኡ ንዝመፅእ ሸጠፍ ከመይ ጌርካ ባይታ ትፈጥረሉ? እወ ኤርትራ ኣይወፀትን፣ ኤርትራ ኣላ፣ ኤርትራ ሰብ ትቐትል ኣላ፣ ኤርትራ ትዘምት ኣላ፣ ኤርትራ ተብል ኣላ። መማሳመሲ መደናጎይ ማለት እዩ። ነቲ መስርሕ ምዝርጋር ምምጣጥ፣ ኣብ ምምጣጥ ክፍጠር ዝኽእል ዕልቕልቕ ንዕኡ ተጠቒምካ ከመይ ጌርካ ሓድሽ ውጥን ተምፅእ ንቡር እዩ። ኣብ ዋሽንግተን ጃንዳታት ኣተሓሳስባ ኣብ ካልእ ዓለማት ከድካ ተሪኢኻ ልክዕ ዘይትፈልጦ ምዕባሌታት እንድሕር መፂኡ ክሳብ ትፈልጦ ተሓቑኖ ዕግርግር ትፈጥር። ኣብ ውሽጢ እቲ ዕግርግር ግዜ ትመጥጥ፣ ኣብ ውሽጢ እተመጠ ግዜ ከዓ ውጥንካ ተመሓየሽ። እታ ሩል ናይ ፀወታ ናቶም ዲፕሎማሲ ገለመለ ዝብሎ። ሕጂ ኣእዛንካ ዘፅምም እዩ። ዘመተ እዚ እዩ ክትብሎ ኣይትኽእልን ኢና። ኖ ኖ፣ ናይ ወልቃይት ኣሎ፣ በዚ ኣሎ፣ ናይ ከምዚ፣ በዚ እዮም እዚኦም ኣይወፁን፣ እዚኦም ከምዚ የበሉ፣ እዚኦም ዝካየድ ዘሎ ክሳብ ትማሊ፣ ቅድሚ ትማሊ፣ ሎሚ፣ ድሕሪ ፅባሕ እውን ዝመፅእ ዘመተ ንሳ እንታይ እዩ? ኣብ ክንዲ ዝትግበር ካልእ መማራፂ ኸ የለን፣ ካልእ መማረፂ የለን። ኣብ ካልእ ሳልሳይ፣ ኣብ ራብዓይ መደብ ክእቶ እንድሕር ኮይኑ፣ ምናልባሽ ኣይፍለጥን እዩ፣ በዓል ኣመል ኣመሉ ይገድፍን ኢልካ ከተብል ትኽእል ኢኻ፣ ግን ናብ ከምኡ ዘኽይድ ኩነታት እውን የለን ንገዛእ ርእሱ። ሕጂ ካልእ ሓድሽ ወዲብካ ሓይሊ፣ መመኽነይታታት ፈጢርካ ዛረብ፣ መዓልቱ ምስ ኣኸለ ንዛረበሉ። ሕጂ ግን ኣብዛ ዘለናያ እንታይ ኢና ንዕዘብ፣ ንከታተል። እቲ ተገይሩ ዘሎ ስምምዕ ይተግበር ኣይተግበር ተሃዊኽና ንፈርዶ ብይን የለን። ብግብሪ ኣብ ባይታ እናተተግበረ ክንሪኦ ኢና። መዓልቲ መዓልቲ ዝውሰኽ ዘሎ ዓዲ እያ። ኣብ መወዳእታ ግን እንታይ እዩ? ሳላ እዚ ዝተገብረ ዓቕልን ዝተኻየደ ጸረ መጥቃዕትታትን ኣብ ዝሓሸ ቦታ ኣለና ሕጂ ኢልካ ክትዛረብ ትኽእል። ኣመሎም ገድፉ እዮም ንሳቶም ክቕይርዎ እዮም ከምዚ ከብልዎ እዮም ኣይትብል። ግን እዚኣ ናይ ትማሊ ምሂራቶም ክትከውን ትኽእል ኣለዋ። ቀሊል ነገር ኣይኮነን። ኩርግኻ እንሳኽሶ ኣርእስቱ ክብሊል ኩጀረበው ገይውን ማኸርተው ክብሊል ጂንዋንትኑ እውነሊሎም ፍሪል ኒና ክለመደለኖ ዳሕኒስ ኖኪ እናንተራኽ ኩሪል ተከውኖ ክምኩል ኩርግኻ እንሳኽሶ ኣርእስቱ ክብሪል ኩጀረበው ገሪው ግን ማኸልተው ክብሊል ዲንዋንትኑ እውነሊሎም ፍሪል ኒን ኣኽለመደለሞ ዳሕኒስ ኖኪ እናንተራኽ ኩሪል ተከውኖ ክምኩሊል። እንታይ ኢሉ ይደርፍ ጸኒሑ ይመስለኩም ኤልያስ መስመር? መቸም እቲ ንዓኺ ጠማትን ደላይንሲ ኣይወሓደን። ንሕና ግን ኣለና፣ ካብ ኩሉ ነገር ክንከላኸለልኪ ኢና። ግዜኺ እናቐረበ እዩ፣ መድረኽኪ እናቐረበ እዩ እናበለ ብብሌን ኤልያስ መስመር ገለ ካብቶም ኣነ ብውልቀይ ኣዝየ ዘድንቖም ንፉዕ ስነ ጥበበኛ እዩ። ነዛ ኩነታት ምስዛ ትኸይድ ዘላ ድማ ብትኽክል ንዓ ትገልጽ እያ ነይራ። ምናልባት ካልእ ግዜ እውን ክንጥቀመላ ኢና። ናይ ብሌን ስለ ዝኾነት ተርጒመልኩም፣ ካልእ ግን እንተዘይተረዲኡኒ ናይ ሳሆ ወይ ገለ ተኾይኑ ስለ ዘይፈልጥ ኣብኡ ከሎ እየ ዝገድፈልኩም። እዚኣ ደርፊ ግን ጽብቕቲ ጌራ ትገልጻ ጸኒሓ። ንእሽተይ ንመለስ እሞ ናብቲ ኔክስት ቶፒክ ናትና ክንቅጽል ኢና። ምኽንያቱ ብዙሕ ነገራት ዝኸይድ ስለ ዘሎ፣ መጀመርያ እስከ ነዚኣ ንስማዕ ምስቲ ዘለዎ ኩነታት። ዎች ኣብ ክልል ኣምሓራ ከተማ መርኣዊ ብሓይልታት ፌደራል መንግስቲ ተፈጺሙ ንዝበሎን ገበናት ኲናት ኢሉ ዝጸውዖን ብመርማሪ ጉጅለ ሕቡራት ሃገራት ቅልጡፍ መርመራ ክግበረሉ ጸዊዑ። ኣብቲ ብ29 ጥሪ ኣብ መንጎ ዕጡቕ ጉጅለ ፋኖን ሰራዊት ፌደራልን ኣብ ዝተኻየደ ውግእ፣ እቲ ዕጡቕ ጉጅለ ድሕሪ ምንስሓቡ ብሰራዊት መንግስቲ ብውሕዱ 45 ሲቪላውያን ዜጋታት ከም ዝተቐትሉ ኣመልኪቱ። ንነበርቲ እቲ ቦታ ብምውካስ፣ እቲ ተሓላቒ ትካል ኣብ ዘውጽኦ ጸብጻብ፣ ኣብቲ ን6 ሰዓታት ዝተኻየደ ገዛ ንገዛ ሃደንን ጅምላዊ ቅትለትን ሓያሎ ንብረት ሲቪላውያን ምዕናዉ እውን ሓቢሩ። ኲናት ፋኖን ሰራዊት ፌደራልን ካብ ወርሒ ነሓሰ ናይ ዝሓለፈ ዓመት ካብ ዝውላዕ ንደሓር፣ እቲ ዝኸፍአ ቅትለት ኢሉ ሂዩማን ራይትስ ዎች ዝሰየሞ ተርእዮ፣ ብላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ዝምራሕ ናጻ ኣካል መጽናዕቲ ክገብር ጸዊዑ። ኣብ ርእሲኡ፣ እቲ ጉዳይ እኹል ምጽራይ ክሳብ ዝግበረሉ፣ ሕብረት ኣፍሪካ ንሰራዊት ኢትዮጵያ ኣብ ተልእኾ ዓቃቢ ሰላም ከይልእኽ ምሕጽንታ ኣቕሪቡ። ምኽትል ዳይሬክተር እቲ ትካል ኣብ ጉዳያት ኣፍሪቃ ዝኾና ላትሻ ባድር፣ ብሰራዊት መንግስቲ ኢትዮጵያ ኣብ ልዕሊ ሲቪላውያን ዜጋታት ዝፍጸም ቅትለት መዓልታዊ እናኾነ ይመጽእ ኣሎ ብምባል፣ እዚ ሓደ እዩ። ሰራዊት ናይ ኢትዮጵያ ኣብ ውሽጢ መሬት ኢትዮጵያ ዝፈጸሞ ኢና ንዛረብ ዘለና። ስለዚ ኣብ ውሽጦም ኣብ ግዜ ትግራይ ዝነበረ ይኹን ቅድሚኡ ዝነበረ እቲ ገበናት ምፍጻም ኣብቲ ውሽጢ ዓዲ ከም ዘሎን እቲ ንኢትዮጵያ ብዙሕ ግዜ ተኸላኺሉ ንኤርትራ ጥራይ ዝኸስስ ዝነበረ ሂዩማን ራይትስ ተመሊሱ ኣብ ጉዳይ ናይ ኢትዮጵያ ክኸስስ ጀሚሩ ከም ዘሎን እዚ ድማ ሓድሽ ተርእዮ ከም ዘይኮነን ሓደ በሉ። ክንቅጽል ኢና። እቲ ጉዳይ ናይ ኤርትራ ክጠማዝዎ ይፍትኑ ኣለዎ፣ ግን ሰብ ሓደ ርድኢት ክህልዎ ከም ዘለዎ። ናምበር 2። ውድብ ሕቡራት ሃገራት ላዕለዋይ ልኡኽ ሕብረት ኣውሮፓ ኣብ ጀኔቫ ይሳለጥ ኣብ ዘሎ መበል 55 ስሩዕ ጉባኤ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ብልዕሊ 42 ሃገራት ዝወፀ መግለፂ ቅዋም፣ ሃገራት ሕብረት ኣውሮፓ፣ መንግስቲ ፌደራልን ግዝያዊ ምምሕዳር ትግራይን ሰላም ኣብ ምዕሳል ዘርእይዎ ዘለዉ ቁርፀኝነት ብምንኣድ፣ ኣብ ኢትዮጵያ ዘላቒ ሰላምን ዕርቅን ክረጋገፅ ዝኽእል ድማ ተኣማንነት ዘለዎ ፍትሕን ተሓታትነትን ኣብ ተግባር ክውዕል እንተሎ ምዃኑ የመላኽት። We welcome the continued commitment of the government of Ethiopia and the Tigray Interim Regional Administration to consolidate the peace process and implement the cessation of hostilities agreement. Credible transitional justice and accountability processes are crucial to ensuring peace and reconciliation. The policy framework should be consistent with international human rights law, include an international component, and ensure genuine accountability, truth-seeking, reparations, and guarantees of non-recurrence. እቲ ሓበራዊ መግለፂ በደልን ግፍዕን ዝበፅሖም ፍትሒ ክረኽቡ ይግባእ ዝበለ እንትኸውን፣ እዚ ንክኸውን ድማ እቲ ከይዲ ስግግር ፍትሒ ዓለም ለኻዊ ሕግታት መሰረት ዝገበረ ብዘይሻራዊ ኣገባብ ንድሌት ተበደልቲ ጠመተ ዝህብ እንተኾይኑ ጥራሕ ምዃኑ እውን ኣመላኺቱ እዩ። Ensure genuine accountability, truth-seeking, reparation. So እንታይ እዮም ዝብሉ ዘለዉ? እቲ ሂዩማን ራይትስ ማለት እዩ፣ እቲ ኩነታት ናይ ኢትዮጵያ፣ እቶም ሕማቕ ዝገብሩ ዘለዉ ናብ ቤት ፍርዲ ክቐርቡ ኣለዎም፣ ተሓታትነት ክህሉ ኣለዎ። ገበን ዝፈፀመ ድማ ናብ ቅድሚ ሕጊ ቀሪቡ ዝግባእ መቕፃዕቲ ክወርዶ ክኽእል ኣለዎ ዝብል ዘረባ ቴማ ክቕፅል ከም ዘለዎ ንሱ ሓደ መፍትሒ ክኸውን ከም ዝኽእል እዚ ረእዩ። ውሽጣዊ ኩነታት ናይ ኢትዮጵያ ኢና ንርኢ ዘለና። ሳልሰይቲ ድማ ትማሊ ኣብ ዝሓለፈ ቪድዮ ናተይ እውን ጠቒሰዮ ነይረ። ምኽንያቱ ንዑ ዝገልፅ ሓበሬታ ይወፅእ ስለ ዘሎ ስምዑ እዚኣ ኸዓ። Gather in Geneva, aiming to raise $1 billion to alleviate Ethiopia's humanitarian crisis. Senior officials from various countries and international organizations will convene in Geneva on ኣብዚ እንታይ ንርኢ ኣለና መሲልኩም? ሓደ ኢትዮጵያዊ ከማን ብፅቡቕ ገሊፅዋ ነይሩ ነዚኣ እናሰማዕኩም። 16 April 2024 for a high-level pledging event aimed at addressing the humanitarian crisis in Ethiopia. The primary objective of the event is to raise $1 billion to support the United Nations prioritized humanitarian plan for the East African nation. In anticipation of the pledging conference, the United Kingdom convened a meeting on 25 March, attended by representatives from the United States, European A realm of staggering absurdity. The UNOCHA reports that 21 million people in Ethiopia need humanitarian assistance in 2024. 3B is required. So እንታይ እዩ ዝብለና ዘሎ? ናይ ብሓቂ ዘገርም ኩነታት ኢና ንርኢ ዘለና። እዛ ዓለምና ሲ እንታይ እዩ እቲ ኣካይዳ ናታ ንክትርዳኣ ኣብ ዝኸበደ መድረኽ ከም ዘለና እውን ዝገልፀልካ ኩነታት እዩ። ሓደ እንታይ እዩ ዝብል ዘሎ ኣብዚ ሓበሬታ መስለኩም? መጀመርያ ኣብ ጀኔቫ ተኣኪቦም 1 ቢልዮን ዶላር ንኢትዮጵያ ንምሕጋዝ ገንዘብ ከዋፅኡ ይፅዕሩ ከም ዘለዉ እዩ ዝንገር። ካልእ ኣዘራርባ ልዕሊ 20 ሚልዮን ህዝቢ ኣብ ኢትዮጵያ ጥሜት ኣለዎ፣ ዓፀቦ ኣለዎ፣ ደርቂ ኣለዎ ይበሃል ኣሎ። ቅድሚ ክልተ ሰለስተ ወርሒ ድማ እቲ ናይ መግቢ ናይ UN ኣካል ናይ መግቢ ዝኾነ ንኣቢይ ኣሕመድ ብሕርሻ ዝገብሮ ዘሎ ኣበርክቶ ኢሉ ወርቂ መዳልያ ሸሊምዎ። ስለዚ ፅቡቕ ኢንቨስትመንት ናይ መግቢ ዝገብር እንተሎ ጥሜት ኣይምሃለዎምን። እዚ ንበይኑ እዩ። 1 ቢልዮን ንረድኤት ንኢትዮጵያ ተባሂሉ ሃገራት ኤውሮፓን ኣሜሪካን ኩላተን ተጋቢአን ኣለዋ ኣብ ጀኔቫ። At the same time እዛ ዜና እዚኣ እናወፀት ከላ 1.7 ቢልዮን ዶላር ወርልድ ባንክ ንኢትዮጵያ ነቲ ፕሮጀክት ናይ ዲጋታት ይኹን ነቲ ናይ ሓፅቢ ናይ ህዳሴ ግድብ ዝብልዎ ንዑ ንመፈፀምታ ንካልኦት ፕሮጀክታትን 1.7 ቢልዮን ገንዘብ ሂብዎ ኣሎ። IMF ድማ 3 ቢልዮን ከለቅሖ ይዝረብ ኣሎ። በዚ 20 ሚልዮን ህዝቢ ጠምዩ ኣሎ ይበሃል ኣሎ። እቲ ጥሜት ዘጋጥም ዘሎ ከ ካብ ምንታይ እዩ? መብዛሕትኡ ካብ ርግኣት ዘይምህላው፣ እኽሊ ተሳኢኑ ኣይኮነን ኢሎሞ። እኽሊ ኣሎ እዩ። እንታይ ደኣ እቲ ዘሎ ፖለቲካዊ ቅልውላው ነቲ ረድኤት ኣብ ዝግብኦ ቦታ ክኸይድ ኣይክእልን እዩ። ስለዚ ኣብ ኢትዮጵያ ዘሎ ኣካይዳ ንሪኦ ዘለና እንታይ ከነንብብ ንኽእል? ኣቢይ ኣሕመድ ምስቲ ኩሉ ዘለዎ እቲ ምዕራባዊ ዓለም ክሕዞ ደልዩ ከም ዘሎን ኣብ ስልጣን ከፅንሖ ይደሊ ከም ዘሎን። ስለምንታይ ከ? ሓደ ኣየተኣማመኖምን ኣሎ፣ ግን ንዑ ክትክእ ዝኽእል ሓይሊ ዝበልዎ ድማ የለን። ኣሜሪካን ኤውሮፓን ነቲ ናይ ትግራይ ሓይሊ ወይ ንህወሓት ናብ ስልጣን ክመልስዎ ከም ዝደልዩ ብተደጋጋሚ ንሪኦ ኣለና። ኣብቲ ፖለቲካዊ ስልጣን ነዚ ግዝያዊ መንግስቲ ትግራይ ዝበሃል ነቲ ህወሓት ዝበሃል ኣልዮም ነቲ ግዝያዊ መንግስቲ ትግራይ ዝበሃል ንጌታቸው ረዳ ንገለን ናብ ኣዲስ ኣበባ ዝእትውሉ መንገዲ የናድዩ ከም ዘለውን እንተኾነ ብካልእ ህዝቢ ኢትዮጵያ ተቐባልነት ክረክብ ስለ ዘይክእል ከመይ ጌርካ ተቐባልነት ከም ዝህልዎ ትገብር። ስለዚ ኣብ ኣምሓራ ዘሎ ፀገማት፣ ኣብ ኦሮሞ ዘሎ ፀገማት ተጉልሕ፣ ነቲ ናይ ትግራይ ግን መፍትሒ ትገብረሉ ወይ ከም ዝረዳድኡ ዘለዉ እናገበርካ ናብ ፅቡቕ መንገዲ ይኽየድ ከም ዘሎ፣ ከምኡ ድማ ንትግራይ ንቕድሚት ከተቕርብ ተኮይንካ ንኤርትራ መመሊስካ ከተሰይጥን ኣለካ። ፕረዚደንት ኢሳያስ እንታይ ኢሉ ነይሩ? እቲ ነገር እቲ ናበይ ከም ዝኸይድ ስለ ዘይተረድኦም ዘሎ ይሓቑንዎ ኣለዉ እቲ ነገራት። ናይ ኢትዮጵያ ኣብ ናይ ኣምሓራ ይሕቆን፣ ናይ ኦሮሞ ይሕቆን፣ ናይ ትግራይ ምስ ኤርትራ ዘሎ ይሓቑንዎ ኣለዉ። ኣብቲ ዕግርግር ከሎ ድማ እንታይ ክገብሩ ከም ዝኽእሉ ስትራተጂ ናቶም ሽዑ ክሕንፅፁ ክፍትኑ እዮም። Unfortunately ወይ ከዓ እቲ ፀገም ኮይንዎም ዘሎ ብዙሕ ነገር ተንቀሳቓሲ ነገራት ስለ ዘሎ እዩ ኣብዚ እዋን እዚ። እቲ ተንቀሳቓሲ ነገራት ንብሎ ዘለና ድማ እንታይ እዩ? ኢትዮጵያ ትኸዶ ዘላ ናይ ሱዳን ኩነታት ይውስኸ ኣሎ፣ ናይ ሶማል ይውስኸ ኣሎ፣ ናይ የመን ይውስኸ ኣሎ በታ ኣፍደገ ባሕሪ። ስለዚ ብምሉእ ክትቆፃፀሮ ኣብ ዘይትኽእለሉ ደረጃ እያ ኮይና ዘላ ኣሜሪካ። ሓደ ከይዓፀወት ሓደ ይጅምራ፣ እቲ ሓደ ከይጀመረት ሓደ ኣብ ውሽጢ ኢትዮጵያ ናይ ትግራይ ገለ እናበለት ኣምሓራ በዚ ተንሲኡ ኣሎ፣ በዚ ኦሮሞ ይጅምር፣ በቲ ሶማል ገለ ክገብር ፍትን፣ ኣብ ጋምቤላ ክንደይ ሰብ ተቐቲሎም ነይሮም በሃል ነይሩ ለንቀነ። ስለዚ እዚ ኩነታት እዚ out of control ከም ዝኸውን ዘሎ ዴሌጌሽን ናቶም ብተደጋጋሚ ንኢትዮጵያ እናኸደ ገለ ነገር ክገብሩ ዋዕላ ኣብ ኣዲስ ኣበባ ኣብ ትግራይ ይገብሩ፣ ኣብ ካልእ ቦታታት ተገይሩ ይበሃል። ኩሉ ነገር ግን ፍረ ዘይብሉ ተመሳሳሊ ኣብ ሱዳን እቲ ፅልዋ ናይ ኣሜሪካ ዋላ ሓንቲ ከምፅእ ከም ዘይከኣለን ብመንፅሩ ራሻ ትኣቱ ከም ዘላን ቦታታት ኣገደስቲ ሒዛ ከም ዘላን ነዚ ኸ ከመይ ጌርካ ትቆፃፀሮ? ኣብ የመን ከምኡ ፅልዋ ናትካ ጎዲሉ ቀይሕ ባሕሪ ምሉእ ተዓፅዩ ኣሎ። ኣብ ሶማል ጉዳይ ትሪኦ ኣለኻ out of control ይኸይድ ኣሎ። ስለዚ ኣሜሪካ ነቲ ነገራት እቲ ክትቆፃፀሮ ኣይከኣለትን ኣላ። ውፅኢት ናቱ ድማ እዚ ትብሎ ዘላ። ኩሉ ግዜ ግን ኤርትራ ሓንቲ ኩሉ ግዜ ኣብ ታርጌት ዘላ እያ። ምስ ኤርትራ ዝምድና ክገብሩ ይደልዩ፣ ግን ኤርትራ ከምቲ ንሶም ዝደልይዎ ክትኮነሎም ስለ ዘይትኽእል ንኤርትራ ንምስይጣን ከም ኣካል ክቕፅል ዘለዎ ፕሮሰስ ጌርካ ምውሳድ ከም ዘሎ ድማ ንርኢ ኣለና ማለት እዩ። ንቐፅል እስከ ንስምዓዮም። እዚ ሕጂ how come እንታይ ይብልዎ ኣለዉ ኣብዚ ስምዕዎ። To meet these needs. The 16 April high-level pledging event in Geneva is an opportunity to mobilize urgent funding for life-saving response. How does the international community, called upon to contribute $3 billion, reconcile this plea with the reported $15 billion expenditure by Ethiopian Prime Minister Abiy Ahmed on a private palace? Apologies, that is dated news. What I meant to express is, how does the international community perceive Denmark, France, Germany, 2024 for a high level. እንታይ ኢና ንርኢ ዘለና? ኣብይ ኣሕመድ ሓደ 10 ቢልዮን ዝኸውን ኣብ ናቱ ሆቴል፣ ኣብቲ ናቱ ቤተ መንግስቲ ኣጥፊኡ ኣሎ። ክንድዚ ገንዘብ ኣብ ዘይከውን ኢንቨስት ንዝገብር ዘሎ ፕሮጀክት ከመይ ጌርካ ተወሳኺ ገንዘብ ትቦ? At the same time ድማ 20 ሚልዮን ህዝቢ ኣብ ጥሜትን ደርቅን ከም ዘሎ እናፈለጥካ፣ እዚ ኩሉ ነገራት እዚ ተኣኻኺቡ ኸ ናበይ ገጹ ክወስደና ይኽእል ዝብል ዘረባ ኣዛራቢ ኮይኑ ኣሎ። እቲ ኢንተርናሽናል ኮሚኒቲ ንኣቢ ንዝገበረ ገበናት ሸለል ኢሎም ክሕግዝዎ ይደልዩ ከም ዘለዉ ዘርኢ ምልክት ንርኢ ኣለና እናበለ እዩ ዝገልጽ ዘሎ። ሕጂ ኔክስት እቲ ጂኦፖለቲካ ናይ ዞባና። ፍቕሪ ሃገር ልቡ ዘቃጸሉ እንተዘይሒዝካዮ ክላዝቡ ወይሊ ካብ ልዕሊኡ ተሽካዕልሉ፣ ወይሊ ካብ ልዕሊኡ ተሽካዕልሉ። መሬት ዓደይ ክንደይ ቀንጥጠለይ፣ ንህዝበይ ንዓኻ ዝፍልፍል። ማሕላ ዘይጠልም ኣማን እዝጊ፣ ጸኒሑ ዝምክት ንሳለስቲ፣ ጸኒሑ ዝምክት ንሳለስቲ። ኔክስት ቶፒክ ናትና ክንርኢ ኢና። እሱ ድማ ጂኦፖለቲካ ናይ ዞባና ክንርኢ ኢና። ሓንቲ ኣገዳሲት ጽሕፍቲ ካብ ሙሳ ኣሮን ዝወፀት እያ ነይራ። ንሳ ድማ እንታይ እያ ትብል? ከምዛ ትሪእዋ ዘለኹም እታ ጽሕፍቲ ኣብዚኣ ከግበረልኩም እየ። ልስና ግብፂ፣ ናይ ግብፂ ፕሬዚደንት ኣብደል ፈታሕ ኣልሲሲ ሓደ በቲ ናይ ፕሬዚደንትነት ስልጣኑ ተጠቂሙ ሓደ ፍሉይ ኣምባሳደር ንጉዳይ ናይ ኤርትራ፣ extraordinary delegate and ambassador፣ ንኤርትራ ብፍሉይ ምስ ኤርትራ ዘሎ ዝምድና ንምክንኻን ፍሉይ ኣምባሳደር ናብ ኤርትራ፣ ኣምባሳደር ጥራይ ዘይኮነስ ምስቲ ፕሬዚደንት ርክብ ክገብር ዝኽእል፣ ኩነታት ናይ ኤርትራ ምስ ኤርትራ ዘሎ ዝምድና ልዑል ኣገዳስነት ከም ዘለዎ ኤክስትራኦርዲነሪ ሓድሽ ፖዚሽን ፈጢሩ ከም ዘሎ እዩ ዝነግረና። እዚ ኩነታት እዚ ድማ ብዙሕ ነገር እዩ ዘተንብህ፣ ንብዙሕ ነገር ካ ክትጥምቶ ትኽእል። ኤርትራ ኣገዳሲት ሃገር እናኾነት ከም ትመጽእ ዘላ እያ እንድያ ነይራ፣ ግን በቲ ናይ ኣሜሪካ ትኽተሎ ዝነበረት ኩነታት፣ ምስኣ እውን ኣማኑኤል ቢደ ማርያም፣ strong relations between Eritrea and Egypt are essential for both countries due to numerous factors. So, mining, tourism, security, and the Red Sea, the Nile, the Arabian Nubian Shield, regional, historical and cultural ties. So, እዚ ኩነታት እዚ ብቐሊሉ ዝረአ ኣይኮነን። By the way፣ ኣብ ትዊተር፣ ኣብ ኤክስ እንድሕሪ ከይድኩም ንዓይ ፈለው ጌርኩም ንክትህልዉ ተስፋ ይገብር። ልዕሊ ኩሉ ግን ቅድሚ ኩሉ ጊዲዮን ሙሳ ካብ ኤርትራ ዝመጽእ ጽቡቕ ሓበሬታ፣ ጽቡቕ ስእልታት፣ ኩነታት ናይ ዓድኹም ክትፈልጡ ተደሊኹም ኦሪጂናል ጽቡቕ ስእሊ ኣብ ፌስቡክ እውን ኣሎ፣ ኣብ ትዊተር እውን ኬድኩም ንጊዲዮን ሙሳ ፈለው ክትገብርዎ ይምሕጸን። ካብኡ ንደሓር ጽቡቕ ትንተና ናይ ጂኦፖለቲካ ተደሊኹም ድማ ንኣማኑኤል ቢደ ማርያም ኣብ ትዊተር ኬድኩም ፈለው ግበሩ። ኣነ ነቶም ኣገደስቲ ዝብለኩም ሰባት ሪኮሜንድ ክገብር እየ፣ ኬድኩም ፈለው ግበርዎም። ምኽንያቱ እዚኣቶም ጽቡቕ ሓበሬታ ብዛዕባ ኤርትራ ዝዛረቡን ንኤርትራ ብዝከኣሎም ዲፈንድ ዝገብሩን ዝከላኸሉ ዘለውን እዮም። እንድሕሪ ዕቢናዮም ድማ ናቶም ፖስት ናብ ብዙሕ ሰብ ብምምጻእ ጽልዋ ናቶም ክዓቢ ይኽእል። ሕብረተሰብና ድማ ብእልፊ ዘይብቑዓት ሰባት፣ ነታ ሃገር ኣብ ሽግር ዘውድቑ ሰባት ኣብ ላዕሊ ሰቒልካ፣ ሽምና ስለምንታይ ተበላሽዩ ካብ ትብል፣ ነታ ሃገር ሽማን ክብርታታን ክዕቅቡ ዝኽእሉ፣ ንቕድሚት ክደፍእዋ ዝኽእሉ፣ ንላዕሊ ንኽድይቡ ክንድግፍ ኣለና። ሚድያ ናይ ሕብረተሰብና ኣብ ዝሓለፈ ዓመታት መን እዩ ተቆጻጺርዎ ነይሩ? ጸረ ኤርትራ፣ ንኤርትራ ከም ሃገርን ከም ህዝብን ከም ሓደ ሕብረት ዘሎ ሃገር ኮይና ንኸይንቕጽል ዝደልዩ፣ ምፍርራስ፣ ምብትታን፣ ሓድነት ናይቲ ህዝቢ፣ ሓደ ልቢ ሓደ ህዝቢ ዝብል ዘረባ ዘሕፍሮም፣ ዘሕርቆም፣ ቆለጭ ዘምጻሎም። ሓደ ህዝቢ ሓደ ልቢ ማለትሲ በየናይ መለክዒ ሕማቕ ክኾነካ ዝኽእል? እንተተኻኢሉ ህዝቢ ዓለም ምሉእ እውን ሓደ ልቢ ሓደ ህዝቢ ክኸውን ተፈቓቒሩ ንኽነብር ኩሉ እዩ ዝምነ። For some reason ኣብ ናይ ኤርትራ ክኸውን ከሎ ግን እቲ ህዝቢ ሓድነት ንክህልዎ ዕላማ ስለ ዝነበረ፣ ሓድነት ናይቲ ህዝቢ ሓንሳብ ብዓሌት ትመፆ፣ ሓንሳብ ብፖለቲካ፣ ኩሉ ህግደፍ ዝፈጠሮ እዩ። እዚ ህዝቢ እዚ ብሓደ ዝነብር ኣይኮነን፣ ዘራኽብ የብሉን፣ ተፃላኢ እዩ ነይሩ፣ ገለ እናበልካ ነቲ ህዝቢ ኣብ ውሽጢ ሃገር ዘሎ ሓድነት ኣፍሪስካ ምስ ጎረባብቲ ሃገራት ከተፀጋግዖ ትፍትን። ነዚ ክገብሩ ለይትን መዓልትን ንዝፅዕሩ ኣብ ሚድያ፣ ኣብ ዩቱብ ድዩ ኣብ ካልእ ላዕሊ ሰቒልናዮም። ንሳቶም ዘዝበልዎ ድማ እቲ ምዕራባዊ ዓለም ንዑ እናወሰደ ህዝቢ ኤርትራ ከም ሃገር ብቅዓት የብሉን ኢሉ ከቆናፅበና ርኢና። እንድሕሪ ፅቡቕ ነገር ናይ ኤርትራ ትደሊ ኮይንካ ነቶም ፅቡቕ ዝሰርሑ ዘለዉ ንቕድሚት ኣምፅኣዮም። ሽዑ ሚድያ ናይ ዓለም ክመፁ ከለዉ ክርእዩ ከለዉ ፅቡቕ ናይ ኤርትራ ዝደልዩ ንዓታቶም ኮንታክት ክገብሩ ከሉ ናቶም ፅልዋ ክርእዩ ከሉ ድሕሪኡ ትኽክለኛ ስእሊ ናይ ኤርትራ ንቕድሚት ክመፅእ ይኽእል። So ንመለስ ኣብዛ ቴማ ናተይ። እዚ ኩነታት እዚ ግብፂ ምስ ኤርትራ ትገብሮ ዘላ ከም ኣካል ናይቲ ኤርትራ ምስ ግብፂ፣ ኤርትራ ምስ ስዑድያ፣ ኤርትራ ምስ ኬንያ፣ ኤርትራ ምስ ጥልያን፣ ኤርትራ ምስ ራሻ፣ ኤርትራ ምስ ቻይና ትገብሮ ዘላ እዩ። ካብኡ ዝፍለ ኣይኮነን። ኤርትራ ድማ ነቲ ዲፕሎማሲ ናይ ዓለም ማስተርፉሊ ብብቅዓት ማነጅ ትገብሮ ዘላ እያ። ሎሚ ለንቀነ ስለ ዝተምሃርዎ ኣይኮኑን፣ ቀደም እውን ይፈልጥዎ ነይሮም። እቲ ፀገም ግን ኣሜሪካ ዕብለላ ናታ ስለ ዝነበረ ነቲ ኩሉ ነገር ኤርትራ ትገብሮ ከም ዘይረአ፣ ኤርትራ ናይ ሰይጣውንቲ ሰይጣን ሃገር ከም ዝኾነት ስኢልካን ቀሪፅካን ካብ ኤርትራ ክርከብ ዝኽእል ረብሓ የለን፣ ናብ ኤርትራ ገፅኩም ከይትጥምቱ ትብሎም ነይራ። ኣብዚ እዋን እዚ ግን ፅልዋ ናይ ኣሜሪካ በጠ ይኸይድ ስለ ዘሎ ኤርትራ ድማ እታ ትኽክለኛ ሃገር ምዃና እዩ ዝግለፅ ዘሎ። ሓደ ደሓን ከም መሰጋገሪ ነዚኣ ክነግረኩም እየ። ምስኡ ምስቲ ናይ ራሻ ተሓሒዝና ክንርእዮ ስለ ዝደለኹ እዚኣ ለንቀነ ካብ ኤርትራ ዝወፀ ስእሊ እያ። ጸርፊ ጎልጎል እዩ ንመትከል ዝኣመነ፣ ሰማይ ቀረባ እዩ ንልቢ ዝሓለነ። ድልየት እዩ ወሳኒ ተበግሶ እንተሎ፣ ንበዓል ዕላማ እንታይ ይጽግሞ? ኣየናይ ርሻን እዩ ብዘረባ ዝሃንጸ? እዚኣ ትርእይዋ ዘለኹም ናቕፋ ፕረስ፣ ኣብ ፌስቡክ ተኸይድኩም ድማ ናቕፋ ፕረስ ከዓ ፈለው ክትገብርዎ ኣለኩም። ኣብ ኤርትራ ዝግበር ዘሎ ዕደና ወርቂ፣ መብዛሕትኡ ግዜ ብዛዕባ ዕደና ወርቂ ክንዛረብ ከለና ወርቂ ብሻ፣ ናይ ብሻ ነገር ጥራይ ኢና ንሰምዕ። ግን ኤርትራ ኣንደርግራውንድ ትሕቲ መሬት እውን ኣለዋ። እስከዛ ቪድዮ ድምፂ ኖ፣ ኖ። So እንታይ እዩ፣ ኤርትራ ብዙሕ ናይ ወርቂ ዕደናታት ቦታታት ኣለዋ። ምስ ራሻ ትገብሮ ዘላ ዝምድና፣ ምስ ግብፂ ይኹን ምስ ካልኦት ሃገራት ትገብሮ ዘላ፣ ዋላ ምስ ስዑድያ እውን እንተኾነ፣ እዚኣተን ብዕደና ዝነብራ ሃገራት እየን። ስለዚ ምሳተን ሽርክነት ድማ ንኤርትራ እውን ከዋፅኣ ይኽእል እዩ። ልዕሊ ኩሉ ድማ ናይ ወርቂ ጠለብ ኣብዚ እዋን እዚ ላዕሊ ከይዱ ከም ዘሎ ዝንገር ኮይኑ፣ ሓንቲ ቪድዮ ቅድሚ ክንደይ ዓመታት መንግስቲ ኤርትራ እንታይ መርገፂ ነይርዎ ብዛዕባ እዚ ናይ ዶላር ሃደሽደሽ ምባል ወይ ከዓ ፅልዋ ናይ ዶላርን ካብቲ ናይ ካረንሲ ኦፍ ሪዘርቭ ካረንሲ ዝበሃል ወይ ከዓ ኩሉ ሃብቲ ብዶላር እዩ ዝዕቀብ ነይሩ ንብሎ ዝነበርና ካብኡ ይወርድ ከም ዘሎ ኣብዚኣ ሓንቲ ቪድዮ ኣላ፣ እስከ ስምዕዋ። Very, very insightful. እዩ ዝጥቀም። ኣሜሪካ ብተርእዮ ዘላ ብዶላር እዩ ዝጥቀም። ኣሜሪካ ብተርእዮ ዘላ ጠባይን ዘይቅኑዕ ኣከያይዳን ብዙሓት ሃገራት ተቖጢዐን ዶላር ምጥቃም ገድፈ ኣለዋ። ሕጂ ብዙሓት ሃገራት ገዲፍናዮ ኣለና፣ ሓድሕድና ብካልእ ከረንሲ ንግዲ ክንገብር ኢና ብላ ኣለዋ። ንኣሜሪካ እዚ ዘሰንብድ ነገር እዩ፣ ቀሊል ነገር ኣይኮነን። ኩነታት ከም ተቐየረ ዘርኢ ነገር እዩ ከዓ። ኤርትራ 2017 እያ ንኣሜሪካ ከምኡ ኢላ ነጊራ። 2017 ርክባት ግበር ነይሩ፣ ዝዝክሮ ተኮይንኩም፣ ናይ ኣሜሪካ ልኡኻት ኤርትራ ከይዶም ነይሮም። ናይ ኤርትራ ልኡኽ እውን ኣብዚ እንዳመፀ ክልተ ሰለስተ ግዜ ርክባት ተገይሩ ነይሩ። ሽዑ ዝከረኒ ኣብቲ ርክብ ስለ ዝነበርኩ፣ እቲ ዴሊጌሽን ናትና እዚ ኣብ ወፃኢ ዝነብር ህዝብና ምስ ዓዱ ዘለዎ ርክብ፣ ናይ ገንዘብ ምንቅስቃስ፣ ናይ ዶላር ኣብ ባንክታት፣ ብባንክታትኩም ኣቢልኩም ትፈጥርዎ ዘለኹም ዕንቅፋታት ጠጠው ኣብልዎ። ንዓኹም እውን ኣይጠቕመኩምን እዩ። እንድሕር ዘይተዕርይዎ ኮንኩም ግን ኤርትራ ዶላር ገዲፋ ብካልእ ከረንሲ ናይ ንግዲ ስራሕ ክትጅምር ትኽእል እያ ኢሉ እቲ ናትና ዴሊጌሽን ምስ ነገሮም ሸበድበድ ኢሎም ሽዑ። ደሓን ክነተዓራርዮ ኢና፣ እዘን ባንክታት እውን ክተሓባበራ ከም ዘለወን ክንገብር ኢና፣ ንስኻትኩም ክትገብርዎ ትኽእሉ ምትዕርራይ እውን ክንሕግዘኩም ኢና ኢሉ ዝዝክሩ ተኮይንኩም ሽዑ ናይ ፌደራል ሪዘርቭ ሓደ ዴሊጌሽን ኤርትራ ከይዱ ነይሩ። ኣብኡ ቀንዩ ምስተን ባንክታት ናይ ኤርትራ ሰሪሑ። እንታይ ኮይኖም እዮም? ጸሊኦማ እታ ነጥቢ። እዚኣ ዶላር ኣይንጥቀም ኢና፣ ስቕ በሉ፣ ኣፍኩም ሓዙ፣ ክንሕግዘኩም ኢና፣ ክነተዓራሪ ኢና ገለ እዮም ኢሎም ነይሮም። እቲ 2017 ኤርትራ ዝበለቶ ብዙሓት ሃገራት ሕጂ ኣብኡ ኣትዋ ኣለዋ ማለት እዩ። ጸላኢኻ ኩሉ ግዜ ንታሕቲ ገጹ። ናይ ብሓቂ ካብ ትግርኛ ወጻኢ ካልእ ደርፍታት ናትናን ስነ ጥበበኛታት ናትና እውን ንፉዓት ምዃኖም ንኽንፈልጥ ክሕግዘና ኢለ ዘምጽኦ ዘለኹ። ወዲ ጉረት ማለት ሌጀንድ ናይ ትግረ ደራፋይ እዩ። ኮመንተር ዝውስኽ ዘለኹ ምናልባት ትግረ ዘይትሰምዑ ከይትህሉ፣ ዘይትፈልጥዎ ክትህልዉ ስለ ትኽእሉ ኢለ። ኢትዮጵያውያን ብናይ ኤርትራ ኩነታት ወትሩ ምስ ተጨነቑን ምስ ተረበጹን ምዃኖም፣ ኤርትራ ምስ ግብጺ ትገብሮ ዘላ ድማ ብጣዕሚ ሓደ ካብቲ ሻቕሎትን ቅልውላውን ዝፈጥረሎም ምዃኑ፣ ኤርትራ ንረብሓኣ ኢላ ከምቲ ንሳቶም ንተንኮል ጥራይ ዝሰርሑ፣ ኤርትራ እውን ከምኡ ስለ ትመስሎም እዩ እምበር፣ ኤርትራ ንረብሓ ኢላ ምስ ካልኦት ሃገራት ዝምድናታት ምፍጣር፣ ምስ ራሻ፣ ምስ ግብጺ፣ ምስ ስዑድያ፣ ምስ ቻይና፣ ምስ ካልኦት ሓይልታት ክትዛመድ ከላ ንረብሓን ንጥቕማን ኢላ እያ ትገብር ዘላ። ንዓታቶም ከተትርፍ ኢላ ኣይኮነትን። ስለዚ ኣብ ዝሓለፈ እንታይ ኢለኩም ነይረ? ኤቭሪ ምንቅስቃስ ናይ ኤርትራ እናጠመቱ ኣንጻሩ ኤርትራ ንክፍኣ፣ ንሕማቕ፣ ንተንኮል፣ ንኢትዮጵያ ንምንጻል፣ ንኢትዮጵያ ንምውዳቕ ትገብር ዘላ ገይሮም ዝሓስቡ ሰባት ኣለኹ። ኣብ ትዊተር ብዙሕ ግዜ እዮም ዝጽሕፉ። እዚ ግን ጌጋ እዩ። እንታይ ግን ክንፈልጦ ክንክእል ኣለና። እንታይ ይብሉ ከም ዘለዉ፣ እንታይ ይሓስቡ ከም ዘለዉ ድማ ክንፈልጦ ኣለና እምበር፣ ኤርትራ ትገብሮ ዘላ ናታ ረብሓ፣ እቲ ዘለዋ ተጻብኦ፣ እቲ ካብ ካልእ ዝመጻ ዝነበረ ተጻብኦ እናመከተት ከመይ ጌራ ረብሓ ናታ ከተሳልጥ ትኽእል። ብፍላይ ድማ እዚ ኣብዚኣ ንሪኣ ዝጸናሕና ጉዳይ ናይ ዕደና ሓደ ካብቲ ነፍሲ ወከፍ ኤርትራዊ እውን ክሳተፎ ዘለዎ እዩ። ኤርትራ ዝኾነ ይኹን ናይ ካልኦት ሃገራት፣ ናይ ካልኦት ሃብቲ፣ ናይ ካልኦት ዝኾነ ይኹን ክትምንዝዕ ትፍትን ኣይኮነትን። ምስኣ ኣላግብ ኣቢለ እታ ዝቐነየት ጉዕዞ ናይ ራሻ ኣብ ኤርትራ ዝነበረ ስርሖም ወዲኦም እታ መርከብ እቲ ልኡኽ ናብ ሃገሩ ከም ዝተመልሰ ተሓቢሩ ኣሎ። እዚ ኩነታት እዚ ድማ ሓደ ካብቲ ኣዝዩ ኣገዳስን ጽቡቕ ተርእዮን እዩ። ኢትዮጵያውያን ከም ዝብለኩም ስለ ዝከታተሎ ዘለኹ ብዙሓት ካብኡ ብወገን ሶማልያን ብካልኦትን መንግስቲ ኤርትራ ዝኽተሎ ስትራተጂ ኩሉ ሰብ ክጥምቶ ዘሎን ክመሃረሉ ዘለዎን እዩ ብምባል ብዙሓት ክኢላታት ኣድናቖት ሂቦም። ኢትዮጵያ ግን ኤቭሪቲንግ ብስግንጢር ስለ ዝርእይዎ ኤርትራ ትገብሮ ዘላ ነቲ ዞባ ኣብ ሓደጋ ኣብ ሽግር ከውድቖ እዩ፣ ጸገም ክፈጥረሉ እዩ፣ ሽግር ክመጸና እዩ ብምባል ስግኣቶም ክገልጹ ቀንዮም። ኤርትራ ግን ኣብ ከምኡ የላን። እንታይ ደኣ ከመይ ጌራ ነቲ ዘለዋ ጸጋታት ነቲ ዝነበራ ተጽዕኖታት ሰጊራ ንቕድሚት ክትከይድ ትኽእል። ብፍላይ ድማ ኣንሕና እቶም ደገ ዘለና ዜጋታት ኣብ ዝተፈላለየ ዓውዲ ወፊርና ዘለና ንዓና ዝጽበ መድረኽ ንዓና ዝጽበ ኩነታት ብዙሕ እዩ ዘሎ። ነፍሲ ወከፍና ድማ ካብ ራሻ ዝምድና ምስ ኤርትራ ምግባር ሰናይ ነገር እዩ፣ ጽቡቕ ነገር እዩ። ንባዕላ ራሻ ከምቲ ከርእየኩም ዝጸናሕኩ ናይ ቀይሕ ባሕሪ ስግኣት ስለ ዘለዎም እቲ ቦታ ተተዓጽዩ ነዳዲ ናቶም ንቻይና ንህንዲ እንተዘይከይዱ ቅልውላው ከጋጥሞም እዩ። ስለዚ ናይ ኤርትራ ንራሻ ዝያዳ እዩ ተገዳስነት ዘለዋ። ኣብ ኤርትራ ቤዝ ክህልዋ ንውሕስነት ናታ ዝለዓለ ረብሓ እዩ ዘለዋ። ኤርትራ ግን ራሻ ስለ ዘይመጸታ ዝጎድላ ነገር የብላን። ከም ቀደማ ብክልተ እግራ ረጊጻ ትኸይድ ሃገር እያ። ስለዚ ነቲ ጉዕዞ ከም ኣባ ጎብየ ሰላሕ ኢሎም ይኸድዎ ኣለዉ። ግዜ ይወስድ ኣሎ፣ ዋጋ ኣኽፊልዎም እዩ። ብዙሕ ጻዕሪ፣ ብዙሕ ድኻም፣ ብዙሕ ሽግር ሓሊፎም እዮም። እንተኾነ ነቲ ኩነታት ግን ልክዕ ከምቲ ንሶም ዝደልይዎ ይገጣጠመሎም ኣሎ። ሱፐር ፓወርስ ኣሜሪካ፣ ኤውሮጳ፣ ኤርትራ ከምዚ ፕሬዚደንት ኢሳያስ ከምዚ ክኾኑ እዮም፣ ከምዚ ክኾኑ እዮም ክብል ከሎ ኢትስ ጆክ ኢሎም ይስሕቁ ነይሮም ክኾኑ ይኽእሉ እዮም። በት ቱደይ ሎሚ ኮይንና ክንሪኦ ከለና ነቲ ጂኦፖለቲካ ከነንብቦ ከለና ኣብ ኩሉ ኣብ ነፍሲ ወከፍ ኮርነር ይወድቁን ይሰዓሩን ጽልዋ ናቶም ንታሕቲ ገጹ ይወርድ ኣሎ። እዚ ድማ ምናልባት ብዙሓት ሃገራት እውን ካልኦት መራሕቲ እውን ይፈልጥዎ ነይሮም ክኾኑ እዮም። ንትፈልጦ ክትነብር ምኽኣል እዩ ልቦና ዝበሃል። ብዙሕ ሰብ እኮ ብዙሕ ነገር ይፈልጥ እዩ። ነቲ ዝፈልጦ ብተግባር ገይሩ ክነብሮ ስለ ዘይክእል ግን ኣብቲ ዝለዓለ ደረጃ ኣይበጽሕን እዩ። ስፖርት ጥዕና ምዃኑ ዘይፈልጥ ሰብ ኣሎ? ኤቭሪባዲ ኖውስ። ስፖርት ዝገብሩ ግን ክንደይ ካብኦም? ውሑዳት እዮም። ትምህርቲ ተማሂርካ ንላዕሊ እንተኸይድካ ህይወትካ ጽቡቕ ክኸውን ከም ዝኽእል ዘይፈልጥ ሰብ የለን። ከጽንዕን ተጸሚሙ ክመሃር ዝደልን ሰብ ከዓ የለን። ውሑድ እዩ እባ። ኤርትራ ድማ ነቲ ሕርያ ናታ፣ ናጽነት ናታ፣ ልኡላውነት ናታ ኣኽቢራ ክትከይድ ከም ካልኦት ሃገራት ድሌት ጥራይ ዘይኮነስ ብተግባር ንዑ ንምብጻሕ ዋጋ ክትከፍል ድልውነት ነይርዋ። እዚ መርሕነት ኣብ ኤርትራ ዘሎ ድማ ኩሉ ዘድሊ ዋጋ ካብቲ ዝግብኦ ንላዕሊ ኣንዊሑ እውን ዋጋ ከፊሉሉ እዩ። ብዙሕ መስዋእቲ ኣሕሊፉሉ እዩ። ስለዚ እዚ መርሕነት ኣብ ኤርትራ ዘሎ ክንዲ ምንታይ ብኻልእ ንትርጉሞ ነይርና ኣብዚ እዋን እዚ ከም ጸሓይ በርሃውሃው ኢልና ኣሎ። ነቲ ኩነታት ክንሪኦ ክኢልና ኣለና። እቶም መንእሰያት ድማ ንዓና እዩ ዝጽበ ዘሎ እቲ ኩነታት። ኣብቲ ስልጣን ኬድካ መንበር ንክትሕዝ ጥራይ ዘይኮነስ ከመይ ጌርካ ኣብቲ ቁጠባ ናይቲ ሃገር ኣብቲ መነባብሮ ናይ ህዝቢ ለውጢ ክትገብር ትኽእል። 1000 ዶላር ናትካ ኣብ ሓደ ቫኬሽን ወይ 2000 ዶላር፣ 3000 ዶላር ኣብ ቱርኪ ኬድካ ዲኻ፣ ኣብ ግሪክ ኬድካ ዲኻ፣ ስፔን ኬድካ ዲኻ፣ ንሰሜን ኬድካ ዲኻ፣ ንደቡብ ኬድካ እንተጥፊኻዮ ዋላ ሓንቲ ዘምጽኣልካ ፋይዳ የብሉን። እዘን ገንዘብ እዚአን ኣብ ኤርትራ ተኸይድካ ኣብ ድኳናት፣ ኣብ ሆቴላት፣ ኣብ ወደብ ናይ ባጽዕ ድዩ ገለመለ እንተጥፊኻየን ስስዐ ኣይኮነን። እዚ ልዑል ፍቕሪ ሃገርን ነቲ ቁጠባ ናይቲ ሃገር ንምብርባርን ዓቢ ብዙሕ ትርጉም ዘለዎ እዩ። ስለምንታይ ዶላር ናብቲ ሃገር ክኣቱ ከሎ ኣብቲ ማእከላይ ባንክ ናይ ኤርትራ እዩ ዝኣቱ። እቲ ባንክ ድማ መጠን ዶላር ዝሓዘ መጠኑ ካብ ደገ ዝደልዮ ንብረት ክገዝእ ይኽእል፣ ክነግድ ይኽእል፣ ማሽነሪ ክእቱ ይኽእል፣ ቴክኖሎጂ ክእቱ ይኽእል፣ ኮምፒውተራት ክእቱ ይኽእል፣ ኢንተርነት ክእቱ ይኽእል። እንድሕሪ ዘይብሉ ግን እተን ናይ ካብ ወርቂ ድየን ካብ ገለ ዘምፀአን ዘሎ ነቲ ናቱ ነዳዲ ድዩ ክሽፍን፣ መድሃኒት ድዩ ክገዝእ ከይኣክል ይኽእል እዩ፣ ደሞዝ ናይ ሰራዊት ድዩ ክኸፍል። ስለዚ እቲ መንግስቲ ዘለዎ ጸጋታት ገለ ሰባት ካብቲ ወርቂ ዝወፅእ ቢልየንስ ኣታዊ ከም ዘሎ ገይሮም እንዲዮም ክሕስቡ ዝሕልፍዎ ዘሎ። ብወርቂ ዝተቐየረት ሃገር የላን። ቀዳማይ ነገር ክነግረኩም፣ ወርቂ ኣድላዩ ጽቡቕ ይሕግዘካ እዩ፣ ቁጠባ ግን ኣይቅይርን እዩ። ተረዲኦም? ቁጠባ ኣይቅይርን እዩ። ምናልባት ንኣሽቱ ነገራት ክሽፍነልካ ይኽእል። ንሃገር ምሉእ ግን ወርቂ ካብ ኤርትራ ንላዕሊ ወርቂ ዘለዋ ሳውት ኣፍሪካ እንድያ ኣብ ድኽነት ዘላ ክሳብ ሕጂ። ካልኦት ሃገራት ካብ ኤርትራ ንላዕሊ ወርቂ ኣለወን። ስለዚ ወርቂ ንእሽተይ ሸፈነ እዩ ዝገብረልካ። ካብኡ ከማን እቲ ዝዕድነልካ ዘሎ ብዙሕ ክፋል እዩ ዝወስደልካ። So we need to be careful። እቲ ናትና ትፅቢታት እንታይ ኢና ክንገብር ዘለና? ነፍሲ ወከፍና ኣብ ዝጥዕመና ሕጂ ተንሲእኹም ኪዱ ይብለኩም የለኹም፣ ግን ኣብ ኤርትራ ክንገብሮ ንኽእል ቢዝነስ፣ ኣብ ኤርትራ ቱሪዝም ምግባር፣ ናብ ኤርትራ ፕሮጀክት ምግባር፣ ናብ ኤርትራ ገፅካ ገለ ነገር ምግባር ነቲ ቁጠባ ዓብዪ ዓቢ ኣበርክቶ እዩ ዘሎ። ቱሪስት ናይ ራሻ፣ ናይ ኣሜሪካ፣ ናይ ኤውሮጳ ኣይኮነን ዘድልያ፣ ንሕና ኢና ነድልያ ንኤርትራ። ካብ ኤርትራውያን ዝበዝሕ ቱሪስት ክህልዋ ኣይክእልን እዩ። እዚ ኤርትራዊ ደገ ዘሎ ኦርጋናይዝድ ጌርና ሓንሳብ ብቻርተርድ ፕሌንስ ዋላ ካብ ሓደ ደስቲኔሽን ስቶክሆልም ድዩ ፍራንክፈርት ድዩ ብሮማ ድዩ ተታሒዙ ሰባት ካብ ካልእ ዓለም ናብኡ መፂኦም ኣብ ሰሙን ሓደ ግዜ ድዩ ኣብ ክልተ ሰሙን ሓደ ግዜ ድዩ ኣብ ወርሒ ገለ ዝተወሰነ መዓልታት ፍሉያት ነፈርቲ ካብኡ ፅዒነን ነስመራ ክኸዳ ዝኽእላ ኦርጋናይዝ ክግበር እንተዝኽእል ነይሩ፣ ዋላ እኳ ብውሱን ፍላይት ድሕሪኡ ሰብ ካብ ሮማ ወሪዱ በብሽጣሩ ናብ ዓዱ ክኸይድ ይኽእል። እዚ እውን ነቲ ሃገር ረብሓ ምፈጠረ ነይሩ፣ እቲ እገዳታት ንዑ ዘፍቅድ ተኮይኑ ማለት እዩ። ብሓፈሻ ነቲ ሃገር ንምብርባር ነፍሲ ወከፍና ኩሉ እንኽእሎ ንክንገብር ድልውነት ክህልወና ኣለዎ። And I hope ካብ ኤርትራ ድማ ነዚ ኩነታት እዚ ንምስላጥ ክሕግዝ ዝኽእል ሓሳባትን ምኽርታትን እውን ካብ ኤርትራ ንክወፅእ ናይ ኩሉ ትምኒትና እዩ፣ ትፅቢትና እዩ። ናይ ሎሚ ኣርእስቲ ኣብዚ ክውድእ። ፕሊስ ላይክ ግበሩ፣ ሰፖርት ግበሩ እዚ ቻነል እናበልኩ፣ ካብ እዚ ቻነል ናባኹም ደገፍ ይደሊ። ካብታ ጂ ድራርቱ ከይድኩም ድማ ሳብስክራይብ ግበሩ፣ ኣብኡ እውን ሓግዙ እናበልኩ ምስዚኣ ለበዋ ክገድፈኩም እየ። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕሚ ጸሊሙ ቀይሑ ከይጥምታ፣ ሓጺሩ ነዊሑ ከይጥምቱ፣ በቃ ከይርእዩለይ ንሓመደይ እወ ነዚ ባሕረይ። ኣታ መን እዩ ንታሪኹ ዘርስዕ? እንታይ ኮይኑ እዩ ዘይበልዖ ዝጎስዕ? ከይመስሎ ንዓሻ ከይመስሎ፣ እዚ ህዝብስ ኣብ መትከል እዩ ዘሎ። ኣብ መንቀልቡ ንወ ዓዲ ዓደይ ይብል ኣሎ። ዝኳዓኹላ ደመይ ባሕረይ ታሪመይ። ኣብ መንቀልቡ ንወ ዓዲ ዓደይ ይብል ኣሎ። ዝኳዓኹላ ደመይ ባሕረይ ናይ በይነይ።